ኣብቲ ዝውሕዝ እዚ ዝበጽሖ ዘበለስ ኩሉ ዚወሳወስ ህያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን ቀዳማይ ትምህርቲ፣ መርገም እንታይ እዩ? መበል 27 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሬኣ ክበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦምን ብኡ ኢና እነቕንዖ። እንሆ ድማ መራኽብ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፈቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ዓዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንስ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እክይቲ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ ተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ኣውሊዕስ ፍረ በለስ? ከምኡ ኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57። ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝበና ኣምላኽ ስብሓት ይኹኖ። ኣሜን። ስብሓት ንኣምላኽ ይኹን። ኣብ ዝሓለፈ ዝረኣናዮ ናይዚ ክፍሊ እዚ ጽሑፍ ወሲኽና ሎሚ እውን ክንሪኦ ኢና። እታ ሒዝኩማ ዘለኹም ስእሊ ገንጺልኩም ነታ ስእሊ ክንነባ ኢና። ምስዚ ጽሑፍ ኣተሓሒዝና ድማ ኢና ክንነባ። የሱስ ክርስቶስ ጎይታ እዩ። ሃዋርያ ጳውሎስ ኣብዚ ክፍሊ ጽሑፍ ቀዳማይ ቆሮንቶስ 15 ፍቕዲ 55 ክሳብ 57 ዝነበብናዮ፣ ወሞት ኣበይ ኣሎ ብልሕኻ ይብል ኣሎ። ድሕሪ ሞትን ትንሳኤን የሱስ ክርስቶስ ብልሒ ሞት ከም ዝጎደመ፣ ድሕሪ ሞትን ትንሳኤን የሱስ ክርስቶስ፣ ሃሌሉያ፣ ኣታ ሲኦልከ ኣበይ ኣሎ ዓወትካ ኢሉ ጳውሎስ ይዛረበሉ ኣሎ። ዓወት ሲኦል ከንቱ ከም ዝኾነ፣ ብሞትን ትንሳኤን የሱስ ክርስቶስ ብልሒ ሞት ዝኾነ ሓጢኣት ከም እተሰረየ፣ ሕድገት ከም ዝረኸበ፣ ብሞትን ትንሳኤን የሱስ ክርስቶስ እቲ ሓይሊ ሓጢኣት ዝኾነ ሕጊ ፍጻሜ ከም ዝረኸበ፣ ከም እተኸፍለ፣ ክቱት ከም ዝኾነ፣ ጠለብ ሕጊ ከም እተወደአ፣ ስብሓት ንኣምላኽ ይኹን። ነዚ ኩሉ ጠቕሊሉ ኣምላኽ ብጎይታና ብየሱስ ክርስቶስ ገይሩ ዓወት ሂቡና እዩ እሞ ስብሓት ንኣምላኽ ይኹን ይብል። ክብሪ ንኣምላኽ ይኹን። ሎሚ ሓይሊ ሞትን ትንሳኤን የሱስ ክርስቶስ ዝተረድኦም ዘበሉ ኩሎም ከብክዕሉ ዝግብኦም ዓቢ ድምፂ እዩ እዚ ድምፂ እዚ። ሎሚ ስልጣን ሞትን ትንሳኤን የሱስ ክርስቶስ ኣብ ልዕሊ ሕጊ፣ ስልጣን ሞትን ትንሳኤን የሱስ ክርስቶስ ኣብ ልዕሊ ሓጢኣት፣ ስልጣን ሞትን ትንሳኤን የሱስ ክርስቶስ ኣብ ልዕሊ መርገም፣ ስልጣን ሞትን ትንሳኤን የሱስ ክርስቶስ ኣብ ልዕሊ ሞት፣ ስልጣን ሞትን ትንሳኤን የሱስ ክርስቶስ ኣብ ልዕሊ ሲኦል ዝተረድኦም ሰባት ምስ ጳውሎስን ምስ ቃል እግዚኣብሔርን ኮይኖም ሓቢሮም ብዓውታ ከውቅዑ ይግባእ እዩ። ስብሓት ንኣምላኽ ይኹን። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ስም ጎይታና የሱስ ክርስቶስ ካብ ዘለኣለም ክሳዕ ዘለኣለም ብሩኽ ይኹን። የሱስ ክርስቶስ ብሞቱን ብትንሳኤኡን ኣብ ልዕሊ እዚ ዝበልናዮ ኩሉ እተዓወተ ንርእሱ ኣይኮነን። የሱስ ክርስቶስ ብሞቱን ብትንሳኤኡን ንሕጊ ናብ ፍጻሜ ኣብጺሑ፣ ዋጋ ሕጊ ከፊሉ ክትት ዝገበሮ ንርእሱ ኣይነበረን። ምኽንያቱ ብሕጊ ዝተሓዝ ኣይነበረን ንሱ። የሱስ ክርስቶስ ንሓይሊ ሓጢኣት ሰይሩ፣ ዋጋ ሓጢኣት ከፊሉ፣ ንሓጢኣት ብስርየት ካብ ማእኸል ዘወገዶ ምእንቲ ርእሱ ኣይነበረን። ምእንታኻ፣ ምእንታኽን ምእንታይን እዩ። ሃሌሉያ። ዓወት የሱስ ክርስቶስ ኣብ ልዕሊ መርገም ኣብ ርእሱ ኣይነበረን። ምኽንያቱ ንሱ ብባዕሉ ርጉም ኣይኮነን፣ ቅዱስ እዩ። ምእንታይ እዩ ኣብቲ መስቀል መርገም ተቖጺሩ እሞ፣ መርገም ዝሰበረ የሱስ ክርስቶስ ምእንታይ ስለ ዝኾነ ዓወት ኣብ ልዕሊ መርገም ንኣይ እዩ። ንኣይ ዝተፈጸመ ዓወት ስለ ዝኾነ ኣነ እየ ከውክዕ ዝግብኣኒ፣ ንስኻ ኢኻ ከተውክዕ ዝግብኣካ፣ ንስኺ ኢኺ ድማ ሓብተይ ከተውክዕ ዝግብኣኪ። ሃሌሉያ። ኣምላኽ ብየሱስ ክርስቶስ ገይሩ ኣብ ልዕሊ መርገም ዓወት ስለ ዝሃበካ፣ ስለ ዝሃበኪ፣ ዓወት ስለ ዝሃበኒ፣ ዓወት ስለ ዝሃበና ስብሓት ይኹኖ ክንብል ዝግብኣና ንሕና ደቂ ሰብ ኢና። ክብሪ ንኣምላኽ ይኹን። ሃዋርያ ጳውሎስ ስብሓት ይኹኖ ይብል ኣሎ። ነቲ ኣብ ልዕሊ ሓጢኣትን መርገምን ዓወት ዝሃበኒ የሱስ ክርስቶስ ስብሓት ይኹኖ። ሃሌሉያ። ነቲ ኣብ ልዕሊ ሞትን ሲኦልን ዓወት ዝሃበኒ፣ ዘርገጸኒ፣ ሃሌሉያ፣ ክሳደይ ኣቕኒዐ ክኸይድ ዝገበረኒ የሱስ ክርስቶስ ወዲ ኣምላኽ ስብሓት ይኹኖ። ሃሌሉያ። ምንጪ ዓወተይ ንሱ ስለ ዝኾነ፣ ብዓወቱ ዕዉት ስለ ዝገበረኒ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ስብሓት ይኹኖ እብል ኣለኹ። መርገመይ ንዝሰበረ ስብሓት ይኹኖ። ሓጢኣተይ ስሬት ዝሃበ፣ ንሓጢኣተይ ስሬት ሂቡ ድማ ብዘይ ሓጢኣት ዝገበረኒ ንዘጽደቐኒ ጎይታ ስብሓት ይኹኖ። ብሞቱ ካብ ሞት ናብ ህይወት ዘስገደኒ፣ ህይወቱ ብምሃብ ኣብ ልዕሊ ሞት ብህይወት ዘንብረኒ ዘሎ ጎይታ ስብሓት ይኹኖ። ንዓወት ሲኦል ከንቱ ገይሩ ካብ ሲኦል ዘውጻኒ፣ መንግስቱ ክወርስ ዝገበረኒ፣ መዋርስቱ ዝገበረኒ ጎይታ ንዘለኣለም ኣለም ስብሓት ይኹኖ። ሃሌሉያ፣ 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 ሃሌሉያ። የሱስ ክርስቶስ ጎይታ እዩ። ደጊም ብዛዕባ መርገም ዘለኩም ኣፍልጦ ንጹር ብሩህ ኣብ ማእከል ኢድኩም ወይ ኣብ ጉንቦ ኢድኩም ተታሒዙን ተዓሚኹን ከም ዘሎ ከም ጭቡጥን ንጹርን ብሩህን ቀረባን ዝኾነ ነገር ኮይኑ ክረኣየኩም እዩ። እግዚኣብሔር ሽሙ ይባረኽ። እምበኣር ረኣዩ ሕጂ ብዝርዝር ኣዕሚቑና ነቲ ሓሳብ ጨጭሕና ክንርእዮ ኢና። ኣብዚ ስእሊ ተቐሚጥልና ዘሎ፣ እዚ ስእሊ እዚ ድማ መንቀሊኡ ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57 ዘሎ ሓሳብ እዩ። ነቲ ኣብዚ ክፍሊ ተጻሒፉ ዘሎ ጽሑፍ ኢና ኣብ ስእሊ ኣቐሚጥናዮ ዘሎና። ነዚ ሓሳብ እዚ ድማ ኢና ጨጭሕና ክንርእዮ። ብቕደም ተኸተሉ ጳውሎስ ብድሕሪት ጀሚሩ ናብ ቅድሚት እዩ ዝመጽእ ዘሎ እሞ፣ ንሕና በቲ ቅድሚት ጀሚርና ነቲ ቅደም ተኸተል ሃዋርያ ጳውሎስ ኣቐሚጥዎ ዘሎ ሓሳብ ክንርእዮ ኢና። ኣይትረስዑ ምህሮና መርገም እንታይ እዩ ዝብል ርእሲ ሓሳብ ሒዝና ኢና ንዛረብ ዘሎና። ነዚ ሓሳብ እዚ ቀንዲ ነገሩን ሕመረቱን ንምርካብ ድማ ኢና ብዙሓት ምስኡ ዝዛመዱ ሓሳባት እናልዓልና፣ የማነ ጸጋሙን ጎኑን ቅድሚኡን ድሕሪኡን እናሓዝና ኣልጊብና ብቓል እግዚኣብሔር ዝምህረሉ ሓቂ ንፍትሾ ዘሎና። ስለዚ ናብዛ ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57 ዝነበብናያ ክፍሊ ምልስ ኢልና ኣብ ዝርዝራት ተደኣ ኣቲና፣ ኣብ ላዕሊ ኩሉ ተቐሚጡ ዘሎ ናይ ኩሉ ነገር ላዕለዋይን ቀዳማይን ሕጊ እዩ። ስለዚ ብቐዳማይ ደረጃ ንሪኦ ቁጽሪ 1 ኢልኩም ሕጊ ኢልኩም ጽሓፉ። ደጊመ ክነግረኩም ኣይትረስዑ። ንዛረበሉ ዘለና ቀንዲ ርእሲ ሓሳብና መርገም እንታይ እዩ ዝብል ሓሳብ እዩ። ነዚ መርገም እንታይ እዩ ዝብል ወይ እንታይነት መርገም ብንጹር ንምርኣይ ድማ የማነ ጸጋሙን ቅድሙን ድሕሩን እናዛመድና ጉርብትናኡ እናረኣና ኢና ንኸይድ ዘሎና። ስለዚ ነዚ ሓሳብ እዚ ንምርኣይ ናይ ኩሉ ላዕለዋይን ጀማርን ቀዳማይን ነገር ሕጊ እዩ እሞ ቁጽሪ 1 ኢልኩም ሕጊ ኢልኩም ጽሓፉ። ቁጽሪ 2 ሓጢኣት። ቁጽሪ 3 መርገም። መበል ራብዓይ ሓይሊ ሓጢኣት። ሓምሳይ ብልሒ ሞት። ሳድሳይ ዓወት ሲኦል። ኣብ ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57 እዘን ሓሳባት እዚአን ተዘርዚረን ኢኹም ትረኽብወን። ነዘን ጥቕስታት እዚአን ነዘን ክልተ ጥቕሲ ኢና ጨጭሕናየን። ኣብ ዝርዝር ናይዚ ሓሳብ እዚ ኣቲና ክንርኢ ከለና እንተበቲናየን እንተጫጭሕናየን እንርእየን እዘን ሽዱሽተ ነጥቢ እየን። ብዛዕባ ሕጊ ተዛሪቡ ኣሎ ሃዋርያ ጳውሎስ፣ ብዛዕባ ሓጢኣት ተዛሪቡ ኣሎ ኣብቲ ጽሑፍ። መርገም ይጠቅስ፣ ሓይሊ ሓጢኣት ይብል፣ ብልሒ ሞት ይብል፣ ዓወት ሲኦል ድማ ዝብል ሓሳባት ኣሎ። እዚኦም እንታይ እዮም ብዝርዝራት እዚ ተቐሚጦም ዘለዉ? ብዝርዝራት ክንሪኦም ኢና። መጀመርያ ሕጊ እዩ። ኣብዛ ዓለም እዚኣን ኣብ መጽሓፍ ቅዱስን ክንሪኦ ከለና ናይ ኩሉ ነገር ቀዳማይን ላዕለዋይን ሕጊ እዩ። ኣብ ሃገር እቲ ዝዓበየ ላዕለዋይ ሕጊ ሃገር እዩ። ኣብ መንግስቲ እቲ ዝዓበየ ሓይሊ ዘለዎ ሓይሊ መንግስቲ እዩ። ኣብ መንግስቲ እግዚኣብሔር እውን ከምኡ እዩ። ሕጊ እዩ እቲ ሓያል። ሕጊ ኣብ ኩሉ ቀዳማይ ስፍራ ዝሕዝ እዩ። እምበኣር ኣብ መጽሓፍ ቅዱስ ሕጊ ኮይኑ ተቐሚጡ ዘሎ እንታይ እዩ ተደኣ ኢልና፣ ኣብዚ ዝሓለፈ ምህሮታት እውን ከም ዝሰማዕናዮ፣ ብዛዕባ እታ ክትብላዕ ዘይብላ ሓንቲ ኦም ካብኣ ኣይትብላዕ ዝብል ሕጊ እዩ ተቐሚጡ። ካብኣ ምስ ትበልዕ መዓልቲ ሞት ክትመውት ኢኻ ዝብል ሕጊ እግዚኣብሔር ኣስፊሩ። እዚ ቀዳማይ እዩ። ንሰብ ምስ ፈጠሮ እተዋህቦ ቀዳማይ ሕጊ እዚ ሓሳብ እዚ ወይ እዚ ሕጊ እዚ እዩ። እዚ እምበኣር ኣብ መንጎ እግዚኣብሔርን ኣብ መንጎ ሰብን መራኸቢ ድልድል ኮይኑ እተቐመጠ ሕጊ እዩ ኢልናዮ ኔርና ኣብ ሕሉፍ ምህሮና። እዚ ሕጊ እዚ እምበኣር ሰብ ክሳብ ዝሓለዎ ግዜ ንሰብ ምስ እግዚኣብሔር ዘራኽቦ መራኽቦ ድልድል እዩ ኮይኑ ተነጺፉሉ ነይሩ። እምበኣር እዚ ሕጊ እዚ ላዕለዋይ ክኸውን ከሎ ክሕሎ ክዕቀብ ዝግብኦ ነገር እዩ። ድሕሪ እዚ ሕጊ እዚ ናብ ዓለም ዝኣተወ ሓጢኣት እዩ ይብለና። ሓጢኣት ናብ ዓለም ኣትዩ፣ ድሕሪ ሕጊ እዩ ኣትዩ። ሕጊ ምስ ተቐመጠ፣ ድሕሪ ሕጊ ሓጢኣት መጺኡ። ንምንታይ ድሕሪ ሕጊ መጺኡ ተደኣ ኢልና፣ ኩሉ እዋን ድሕሪ ሕጊ ዝመጽእ ነገር ምፍራስ ሕጊ ዝሓሰበ ሓሳብ እዩ። ወይ ኣብ መጽሓፍ ቅዱስ ክትርእይዎ ከለኹም ምንቅስቓስ እግሪ ዲያብሎስ መዓስ ይጅምር ኢልኩም መጽሓፍ ቅዱስ እንተፈቲሽኩም፣ ድሕሪ ሕጊ እግዚኣብሔር ምቋሙ ወይ እግዚኣብሔር ድሕሪ ምዝራቡ ወይ እግዚኣብሔር ቃል ድሕሪ ምውስኡ ድሕሪኡ እዩ ሰይጣን ምንቅስቓስ ዝጅምር። እዚ ኣጸቢቕኩም ፍለጥዎ። እግዚኣብሔር ሕጊ ኣብ ዘየቆመሉ ባይታ ምንቅስቓስ ዲያብሎስ የለን። እግዚኣብሔር ኣብ ዘይተዛረበሉ ስፍራ ምንቅስቓስ ድምፂ ሰይጣን ኣይትሰምዑን ኢኹም። እግዚኣብሔር ኣብ ዘይበለሉ ሓደ ነገር ክኸውን እዩ ኢሉ ኣብ ዘይተዛረበሉ ማለት እዩ። ኣብ ዘይበለሉ ክንብል ከለና እግዚኣብሔር ይኹን ኣብ ዘይበለሉ ስፍራ ኣብኡ ዘይምኽዋን ሒዙ ሰይጣን ኣይንቀሳቐስን እዩ። ንምንታይ እዩ ኣብቲ እግዚኣብሔር ዝተዛረበሉ ዘረባ፣ ኣብቲ እግዚኣብሔር ኪዳን ዝኣተወሉ ቦታ፣ ኣብቲ እግዚኣብሔር ቃል እተዛረበሉ ወይ ቃል ዘፍሰሰሉ ስፍራ፣ ኣብቲ እግዚኣብሔር ሕጊ ዘቆመሉ ስፍራ ደድሕሪኡ ምንቅስቓስ ዲያብሎስ ዝስማዕ ንምንታይ እዩ እንተ ደኣ ኢልና፣ ዲያብሎስ ዝብል ሽም ትርጉሙ ተጻራሪ፣ ተቃዋሚ ወይ መፍረስ ሕጊ ማለት እዩ። ስሙ ንባህሪኡ ስለ ዝገልጾ፣ እግዚኣብሔር ሰናይ ስለ ዝኾነ፣ ድሕሪ እቲ ሰናይ እግዚኣብሔር ዝንቀሳቐስ፣ ጸላእ ሰናይ ይበሃል። ነቲ ሰናይ ናይ እግዚኣብሔር ስለ ዘይፈትዎ፣ ክብርዞ፣ ከበላሽዎ፣ ክድምስሶ ኢሉ ዝገብሮ ምንቅስቓስ፣ እዚ ናይ ዲያብሎስ ምንቅስቓስ የርእየና። ወይ ዲያብሎስ ዝንቀሳቐስ ነቲ ናይ እግዚኣብሔር ዝተባህለ ሰናይ ንምዝራግ ወይ ከዓ ንምብልሻው እዩ። ኣምላኽ ጽድቂ ክዛረብ እንከሎ፣ ጸረ ጽድቂ ወይ ጸላእ ኩሉ ጽድቂ ኮይኑ ሰይጣን ይንቀሳቐስ። እግዚኣብሔር ሕጊ ክቐውም ከሎ፣ እቲ ሕጊ ቅዱስን ጻድቕን ስለ ዝኾነ፣ ነቲ ጻድቕን ቅዱስን ሕጊ ንምፍራስ ሰይጣን ይንቀሳቐስ። እግዚኣብሔር ፍቕሪ ስለ ዝኾነ፣ በዚ ፍቕሪ ዝኾነ ባህሪኡ ኣምላኽ ክንቀሳቐስ ምስ ጀመረ፣ ድሕሪኡ ድማ ሰይጣን ይንቀሳቐስ። እስከ በዚ ክሳዕ ሕጂ ዝበልኩኹም ባህሪ ዲያብሎስን ምንቅስቓሱን ተረዲእኩምን እንተኾንኩም፣ ኣምላኽ ፍቕሪ ኮይኑ ክንቀሳቐስ ከሎ፣ ድሕሪኡ ዝንቀሳቐስ ናይ ዲያብሎስ ምምልላስ ስጉምቲ እንታይ ይበሃል? ባህሪኡ እናገለጸ ዝኸይድ ስም ኣለዎ ኢለኩም፣ እንታይ ትብልዎ? ድሕሪ እቲ ፍቕሪ ኣብ ማእኸል ኣሕዋት ክዘርእ እግዚኣብሔር ምንቅስቓሱ፣ ድሕሪኡ ዝንቀሳቐስ ስጉምቲ ዲያብሎስ እንታይ ይበሃል? ግዲ የብልኩምን፣ ኣይተረዳእኩም እንተኾይኑ ክደግመልኩም። እወ፣ እግዚኣብሔር ይባርኽኪ ነጃት ሓብተይ። ጸላእ ጽድቂ ኢላ ጽሒፋ ኣላ፣ ግን ካብኣ ንላዕሊ ካልእ ኣላ። ፍቕሪ እየ ዝዛረበኩም ዘለኹ። ኣምላኽ ፍቕሪ ኢሉ ክዛረብ ከሎሲ፣ ፍቕሪ ኣብ ማእኸል ቅዱሳን ክተክል፣ በቲ ባህሪ እዩ፣ ፍቕሪ ዝኾነ ባህሪ እዩ ክንቀሳቐስ ከሎ፣ ዲያብሎስ በየናይ ባህሪ ይንቀሳቐስ ድሕሪ እግዚኣብሔር? እግዚኣብሔር ይባርኽኪ ፍሬታ ሓብተይ። ጽድቂ ዘይኮነስ ጽልኢ። ምኽንያቱ ፍቕሪ እግዚኣብሔር ኮይኑ ክንቀሳቐስ ከሎ፣ ኣንጻርቲ ናይ እግዚኣብሔር ምንቅስቓስ እዩ ዝንቀሳቐስ ዲያብሎስ እየ ዝብለኩም ዘለኹ። ጸላኢ ጽድቂ ስለ ዝኾነ፣ ኣምላኽ ጻድቕ ኮይኑ ክንቀሳቐስ ከሎ፣ ሓጢኣት ኮይኑ ይንቀሳቐስ ዲያብሎስ። እግዚኣብሔር ሕጊ ኮይኑ ክንቀሳቐስ ከሎ፣ ምፍራስ ሕጊ ኮይኑ ይንቀሳቐስ ዲያብሎስ። እግዚኣብሔር ፍቕሪ ኮይኑ ክንቀሳቐስ ከሎ፣ ማእኸልኩም ጽልኢ ሒዙ ከዓ ይንቀሳቐስ ዲያብሎስ። በቃ። ሕጂ ኣስተውዕሉ፣ ኣብ ማእኸል ጽልኢ ክብገስ ክጅምር ከሎ፣ ኣስተውዕሉ፣ ከይረኣኹሞ ሓደ ነገር ሓሊፉ ኣሎ ብማእኸልኩም፣ ፍቕሪ ሓሊፉ ኣሎ ማለት እዩ። ነቲ ናይ እግዚኣብሔር ፍቕሪ ብማእኸልኩም ዝጅምር፣ ክዕምብብ ክጅምር ከሎ፣ ከቐምስሎ ኢሉ ዝንቀሳቐስ ጽልኢ ዝሓዘ መንፈስ እዩ። ሓምዮት፣ ክፍኣት፣ ተንኮል፣ ክፉእ ሓሳብ ዝዘርእ መንፈስ ኣባኻትኩም ክንቀሳቐስ ክጅምር ከሎ ኣስተውዕሉ። እግዚኣብሔር ብናይ ፍቕሪ መንፈስ ኣብ ማእኸልኩም ይንቀሳቐስ ጀሚሩ ኣሎ ማለት እዩ። ድሕሪ ምንቅስቓስ ኣምላኽ እዩ ዲያብሎስ ዝንቀሳቐስ። ኣምላኽ ኣብ ዘይተንቀሳቐሰሉ ባይታ ኣይንቀሳቐስን እዩ። ምኽንያቱ ጸረ ኣምላኽ ስለ ዝኾነ ንሱ፣ ጸረ ክርስቶስ ስለ ዝኾነ። ስለዚ እግዚኣብሔር ሕጊ ምስ ኣቐመጠ ኣብ መንጎ ኣምላኽን ሰብን ዲያብሎስ እንታይ ሒዙ ተንቀሳቒሱ? ምፍራስ ሕጊ ሒዙ ተንቀሳቒሱ። ነታ ሕጊ እግዚኣብሔር ንምፍራስ ንሰብ ክሓብሎ ነይርዎ። ስለዚ ንሰብ ምስ ሓበሎ ብምንታይ ገይሩ? ብሓጢኣት። ኣምላኽ ጻድቕ ሕጊ ምስ ኣቐመጠ፣ እቲ ሕጊ ጻድቕን ቅዱስን እዩ ስለ ዝብል መጽሓፍ ቅዱስ። ጻድቕ ሕጊ ምስ ኣቐመጠ እግዚኣብሔር፣ ሓጥእ ዝኾነ ምፍራስ ሕጊ ሒዙ ዲያብሎስ ተንቀሳቒሱ። ይርዳእኩም ዘሎ እቲ ሓሳብ? ንጹር ድዩ እቲ ሓሳብ ብሩኻት? ሕራይ፣ ክብሪ ንኣምላኽ ይኹን። ስለዚ እምበኣር ሕጊ ምስ ቆመ ሓጢኣት ናብ ዓለም ዝኣተወ ንምንታይ እዩ እንተ ደኣ ኢልና፣ ነቲ ሕጊ ንምፍራስ። እግዚኣብሔር ሕጊ ቁይሙ ኣሎ፣ ስለዚ ሕጊ ኣምላኽ ንምፍራስ ዲያብሎስ ተንቀሳቒሱ። ብምንታይ ተንቀሳቒሱ? ወፍሪ ዲያብሎስ ወይ ድማ ዘመተ ጸላኢ ሓጢኣት ኣብ ዓለም ብምእታው ነቲ ሕጊ ከፍርሶ ተንቀሳቒሱ ገይርዎ ድማ። ንሰብ ሓጢኣት ኣላሚዱ፣ ሓጢኣት ዓሊሙ፣ ብሓጢኣት ገይሩ ንሕጊ ኣፍሪስዎ። ምኽንያቱ ሓጢኣት ምፍራስ ሕጊ ስለ ዝኾነ። በቃ ካልእ የለን። ንሕጊ ከፍርስ ዝኽእል ዝኾነ ይኹን ካልእ ባእታ የለን። ንሓጢኣት ዘፍርስ እንኮ ሚና ሃሪሙ ከፍርሰሉ ዝኽእል መንገዲ ዲያብሎስ ዝመሃዞ ምህዞ፣ ምህዞ ገዛእ ርእሱ፣ ካብ ልቡ ካብ ሓሳቡ ዝመቆለ ነገር ሓጢኣት እዩ። ኣብ ርእሱ ተመኪርዎ ስለ ዝኾነ። ንሱ መጀመርያ መፍረሲ ሕጊ ኮይኑ ስለ ተጋህደ፣ ካብ ውሽጥኻ ሓጢኣት ወፅያ ኢልዎ። ስለዚ ካብ ውሽጢ ዝወፀ ስለ ዝኾነ ሓጢኣት ባህሪ ዲያብሎስ እዩ። ካብ ዲያብሎስ እዩ ዝነቅል። ናብ ሰባት ምስ ጨንግዖ፣ ሰባት ድማ ከይተረድእዎ ጥዑም መሲልዎም ምስ ተላመድዎ፣ ሕጊ እግዚኣብሔር ኣፍሪሶም። ስለዚ ሓጢኣት ናብ ዓለም ኣትዩ፣ ሕጊ፣ ተቐዳማይ ሕጊ ፈሪሱ። ስለዚ ክልተ ነገር ርኢና። መጀመርያ ምእታው ሕጊ፣ ደሓር ከኣ ምእታው ሓጢኣት። ሓጢኣት ምስ ኣተወ ሕጊ ፈሪሱ። ሕጂ ናብ ሳልሳይን ቀንዲ ነገር ንዛረበሉ ዘለና ነጥቢ ክንበጽሕ ኢና። እዘን ክልተ ነገር ደጊመ ከጨብጠኩም። ናብ ዓለም እንታይ ኣትዩ መጀመርያ? ሕጊ። እግዚኣብሔር ሕጊ እዩ ኣቑሙ። ኣምላኽ ሕጊ ምስ ኣቖመ፣ ነቲ እግዚኣብሔር ዘቖሞ ሕጊ፣ ኣብ መንጎ ሰብን ኣምላኽን ዝቖመ ሕጊ ንምፍራስ ናብ ዓለም እንታይ ኣትዩ? ሓጢኣት። ሓጢኣት ናብ ዓለም ኣትዩ። ሓጢኣት ናብ ዓለም ምስ ኣተወ እንታይ ገይሩ? ነቲ ኣምላኽ ዘቖሞ ሕጊ ኣፍሪስዎ። ክሳዕ እዚ ቅድም ሓዙለይ። ኣምላኽ ሕጊ ቁይሙ፣ ቁጽሪ 1፣ ኣብ ቁጽሪ 2 ሓጢኣት ናብ ዓለም ኣትዩ። ሓጢኣት ናብ ዓለም ምስ ኣተወ፣ ዕላማ ምእታው ሓጢኣት ናብ ዓለም እንታይ እዩ ነይሩ? ኣብ ዕላማ ሕጊ እግዚኣብሔር ንምፍራስ። ስለዚ ሃሪምዎ ነቲ ሕጊ፣ ነቲ ሕጊ ምስ ሃረሞ ሓጢኣት ፈሪሱ። እንታይ ፈሪሱ? ሕጊ ፈሪሱ። እዘን ክልተ ነጥቢ እንተ ደኣ ሒዝና ናብቲ ሳልሳይ ክንሓልፍ ኢና ሕጂ። ሳልሳይ፣ ሕጊ ምስ ፈረሰ እንታይ ተፈጢሩ? ሕጊ ምስ ቆመ እንታይ ተፈጢሩ እንተ ደኣ ኢልና፣ ሓጢኣት ኣትዩ ናብ ዓለም። ሓጢኣት ምስ ኣተወ እንታይ ተፈጢሩ? ሕጊ ፈሪሱ፣ ዓነው ኢሉ፣ ወዲቑ፣ ዓንዩ። ድሕሪ ምዕናው ወይ ምፍራስ ሕጊ እንታይ ተፈጢሩ? ሳልሳይ ነጥቢ ዘትሓዝኩኹም ንዑ ኢኹም ትገልጽዎ። ሕጊ ምስ ፈረሰ ናብ ዓለም መርገም ኣትዩ። ሕጂ ረኣዩ እምበኣር። ሕጂ ረኣዩ። ድሕሪ ደጊም ብዛዕባ መርገም ዝኾነ ይኹን ጽንቃቕ ሕቶ ዘይብልኩም ንጹር ስእሊ ምርዳእ ክህልወኩም እዩ። መርገም ናብ ዓለም መኣስ ኣትዩ? መርገም ናብ ዓለም ብምንታይ ምኽንያት ኣትዩ ዝብል ሕጂ መልሹለይ። ተመሊስኩም ንድሕሪት ናብ ቁጽሪ 2ን ናብ ቁጽሪ 1ን ንምምላስ ጥራሕ እዩ ዘድልየኩም ነዚ ንምምላሽ። መርገም መዓስ እዩ ኣትዩ? መርገም እንታይ እዩ? መርገም ከመይ ኢሉ ኣትዩ? መርገም ብምንታይ ምኽንያት ናብ ዓለም ኣትዩ? ዝብሉ ሕቶታት ንምምላሽ ቁጽሪ 2ን 1ን ምርኣይ ጥራሕ እዩ ዘድልየኩም። መርገም ናብ ዓለም መዓስ ኣትዩ? ብምንታይ ምኽንያት ኣትዩ? ንዝብል ሓታቲ፣ ሓጢኣት ናብ ዓለም ምስ ኣተወ መርገም ኣትዩ። ከመይ ኢሉ? ከመይ ኢሉ ዶ? እወ። ሓጢኣት ናብ ዓለም ምስ ኣተወ ንሕጊ ሃሪምዎ። ሕጊ ብሓጢኣት ምስ ተሃርመ ሕጊ ፈሪሱ። ሕጊ ምስ ፈረሰ፣ ዓንጻንጾ ምፍራስ ሕጊ፣ ነቲ መፍረሲ ሕጊ ንሓጢኣት ፍርዲ ሂብዎ። መን? እቲ ዝወደቐን ዝፈረሰን ሕጊ። እንታይ ኢሉ ፈሪዱ? መርገም። ኤህ ኢልዎ። ንመን? ንሓጢኣት። ንኣይ ስለ ዘፍረስካኒ ኢልዎ። መን? ሕጊ። ሓጢኣት ምፍራስ ሕጊ ስለ ዝኾነ፣ ንኣይ ስለ ዘፍረስካኒ፣ ስለ ዘውደቕካኒ፣ ቦታይ ክትሕዞ ስለ ዝተመነኻ፣ ንስኻ ግና ኢልዎ ንሓጢኣት፣ ርጉም ኩን። ኣብ መሮር ርጉም ኩን ኢልዎ። ኣብ ዓዲ፣ ኣብ ከተማ ርጉም ኩን። ምፋር ላምካ ርጉም ይኹን። ምፍራይ ላምካ ርጉም ይኹን፣ ጊባቦኻ ርጉም ይኹን፣ መለሲኻ ርጉም ይኹን፣ ምእታውካ ርጉም፣ ምውጻእካ ርጉም ኢሉ ንሓጢኣት ኣብ ኩሉ ኩርናዕ ፍርዲ ሂብዎ። እቲ ፍርዲ እንታይ ይበሃል? መርገም። ሪኢኹም ሕጂ? መርገም እምበኣር ናይ ምንታይ ውጽኢት እዩ? ናይ ሓጢኣት። ሓጢኣት ናብ ዓለም እንተዘይኣቱ ነይሩ፣ ኣብ ሓጢኣት ጃጅመንት ወይ ከዓ ፍርዲ ኣይምተዋህበን። ሓጢኣት ንሕጊ እንተዘየፍርሶ ነይሩ፣ ሕጊ ተቖጢዑ ኣብ ልዕሊ ሓጢኣት ቃላት መርገም ኣይምተዛረበን። ብሰርኻ ምኽንያት ፈሪሰ ስለ ዝኾንኩ፣ ንኣኻ እምበኣር እዚ ኩሉ ይኹን ኢሉ ኣብ መሮር፣ ኣብ ከተማ፣ ኣብ ውሽጢ፣ ኣብ ግዳም፣ ኣብ ምድቃስ፣ ኣብ ምትሳእ፣ ኣብ ምእታው፣ ኣብ ምውጻእ፣ ኣብ ምፍራይ፣ ኣብ ምስሳን፣ ኣብ ኩሉ መርገም ይኹን ኢሉ ረጊሙ፣ ወይ ከዓ ፍርዲ ተዛሪቡ። መርገም፣ መርገም ማለት እንታይ ማለት እዩ? ምቁራጽ ዋሕዚ ህይወት፣ ምንቃጽ ዘይምፍራይ፣ ዘይምጥላል፣ ኣብ ውጽኢትን ፍረን ዘይምብጻሕ ይኹን ኢሉ። መን? ሕጊ። ዝረግም ዘሎ ሕጂ መን እዩ? እቲ ስእሊ ይረኣየኩም ደሎ? ሕጊ ዝበሃል ሓደ ጻድቕን ቅዱስን ሓሳብ እግዚኣብሔር ፈሪሱ፣ ረኺሱ፣ ወዲቑ ንብል ኣለና። ብምንታይ? ብርኹስ ካብ ልቢ ዲያብሎስ ዝወፀ ምህዞ። ካብ ልቢ ዲያብሎስ ዝወፀ ምህዞ ዲያብሎስ እንታይ እዩ? ሓጢኣት። ካብ ውሽጥኻ ሓጢኣት ወፅያ ኢልዎ። ስለዚ ካብ ውሽጢ ዲያብሎስ ዝወፀ እዩ ሓጢኣት። ካብ ልቢ ዲያብሎስ ዝተማህዘ ምህዞ እዩ። ካብ ርእሱ እዩ ዝዛረብ ኢልዎ። ካብ ርእሱ ዝወፀ ምህዞ እዩ ሓሶት። ንሰብ ኣስኒቕዎ፣ ሰብ ንዓ ምስ በልዐ ብኣ ምኽንያት ሕጊ ፈሪሱ። ስለዚ እቲ ምህዞ ዲያብሎስ ንሕግን ጻድቕን ፍቓድ እግዚኣብሔር ምስ ኣፍረሶ፣ እቲ ሕጊ ድማ ንሓጢኣት እንታይ ገይርዎ? ፈሪድዎ። እንታይ ፈሪድዎ? መርገም። እስኻ ኣብ ዘለኻዮ ዘበለ ኩሉ ርጉም ነገር ይኹን ኢልዎ። መን? ሓጢኣት ኣብ ዘለዎ ዘበለ። ስለዚ ሰብ ምስ ሓጠ፣ ሓጢኣት ኣብ ሰብ ሓዲሩ፣ ብሰሪ ሓጢኣት ድማ ሰብ እንታይ ኮይኑ? ርጉም ኮይኑ። ሰብ ኣብ ውሽጢ ሰብ ኮይኑ፣ ይቕሬታ፣ ሓጢኣት ኣብ ውሽጢ ሰብ ኮይኑ ንሕጊ ኣፍሪስዎ፣ ብሰሪ እቲ ኣብ ውሽጢ ሰብ ኣትዩ ተሓቢኡ ተሰግሲጉ ዘሎ ሓጢኣት ሰብ ንሓጢኣት ማሕደሩ ስለ ዝኾነ፣ ንሓጢኣት ዝተዋህበ መርገም ተቐባሊ ዓድዮ መርገም ኮይኑ። መን? ሰብ። ብምኽንያት ሓጢኣት። ኣብ ሓጢኣት መርገም ዘምፀአን ዝፈረደን መን እዩ? ሕጊ። ንምንታይ? ንሕጊ ስለ ዘፍረሶ። መን? ሓጢኣት። ኣበይ ኮይኑ ፍሪስዎ? ኣብ ሰብ። ስለዚ ሰብ ተቐባሊ ዓድዮ ኮይኑ። ዓድዮ እንታይ? ዓድዮ መርገም። ብምኽንያት ሓጢኣት። ንምንታይ? ሓጢኣት ሰፈሩ ኣብ ሰብ ስለ ዝገበረ፣ ኣብ ሰብ ስለ ዝዓስከረ። ዓንፃ ዓንፆ ንማዕፆ ይብልኹም እዚ እዩ። ሓጢኣት ብዝገበሮ ዓድዮ ተለካሚ መን ኮይኑ? ሰብ ኮይኑ። ስለዚ ሰብ ካብዚ ዓድዮ እዚ ናፃ መታን ክኸውን ከም ጡጥን ፍረ ጡጥን እትፈልይዎ፣ ካብ ጡጥ ፍረ ጡጥ ኣሪኹም ኣውፂኹም ጡጥ ንነፀላ፣ ንኽዳን፣ ንጋቢ፣ ንኹታ ከም እትገብርዎ ንቁም ነገር ክኸውን እንተ ደኣ ኮይኑ ሰብ ኣብ ውሽጡ ዘሎ ፍረ ክወፅእ ኣለዎ። ፍረ እንታይ? ፍረ ሓጢኣት። ሕጂ ነቲ ፍረ ጡጥ ምስ ኣለኹሞ ካብቲ ጡጥ፣ እቲ ጡጥ ተፈቲሉ፣ ተቖኒኑ፣ እንዳ ኣላማይ ከይዱ ተኣሊሙ፣ ኩታ ንጋብን ከም ዝኸውን፣ ሰብ ድማ ከምኡ ንጽድቂ ዝኸውን ፍረ ክፈሪ፣ ንቕድስና ዝኸውን ፍረ ክፈሪ እንተ ደኣ ኮይኑ፣ እቲ ንሞት ዝፈሪ ፍረ ካብ ውሽጢ ክወፅእ ኣለዎ። ንሞት ዝፈሪ ፍረ እንታይ እዩ? ሓጢኣት እዩ። ስለዚ ሓጢኣትን ሰብን ምስ ዝተፈላለዩ ጥራሕ እዩ ሰብ ካብ መርገም ናፃ ክኸውን ዝኽእል። ፍረ ጡጥ ኣብ ጡጥ ክሳብ ዝሃለዎ ግዜ ነፀላ ክኸውን፣ ኩታ ክኸውን፣ ጋቢ ክኸውን ኣይክእልን እዩ። እቲ ጡጥ ኣይእለም፣ ቅድሚ ምእላሙ ኣይቁነን፣ ኣይፍተል። ምስ ፍሪኡ ክትፈትልዎ ኣይትኽእሉን ኢኹም። ፈትሊ ክትገብርዎ ማለት እዩ። ጡጥ ጸኒሑሲ ፈትሊ ምዃን፣ ምፍታል ማለት ናብ ቀጢን ገመድ ምቕያር፣ ፈትሊ ምግባር። እዚ ኸዓ ብቁኒን ጌርካ ኢኻ እናቆነንካ ኢኻ ትፈትሎ። ድሕሪ እዚ ምስ ተፈትለ ነቲ ፈትሊ ይእለም፣ እንዳ ማእለማ ይኸይድ፣ ኣላማ ይኣልሞ። ኣላማይ ምስ ኣለሞ ተኣሊሙ ንሱ ጋብን ኩታን ይኸውን። ናብዚ ቁም ነገር እዚ ክበጽሕ ግን መጀመርያ ክእረ ዝግብኦ ካብቲ ፈትሊ ቅድሚ ምዃኑ ዝነበረ ጡጥ ፍረ ክወፅእ ኣሎ። ካብኡ ተረፈ ኣይከውንን እዩ። ፍረ ሓጢኣት ካብ ሰብ ተጎሊሉ ከይወፀ እንከሎ፣ ፍረ ጽድቅን ቅድስናን ናብ ሰብ ከይኣተወ እንከሎ፣ ሰብ ንጽድቂ ዝኸውን ህይወት ክነብር ኣይክእልን እዩ። ብዘይ መርገም ክኸውን ኣይክእልን እዩ። ስለዚ እምበኣር እቲ ኣብ ጡጥ ዘሎ ፍረ ከም መርገም ጌርኩም ረኣይዎ፣ ከም ሓጢኣት ጌርኩም ረኣይዎ እሞ ንሱ ምስ ተኣልየ፣ እቲ ክዳን ክዳን ከም ዝኸውን፣ ሓጢኣት ምስ ወጸ ድማ ሰብ ሰብ ይኸውን። ስለዚ ንሰብ ክርገም ገይርዎ ዘሎ እምበኣር፣ እቲ ሕጊ ዘፍረሰ፣ ኣብ ሰብ ዝሰግሰገ ሓጢኣት እዩ። ሓጢኣት ክሳብ ኣብ ሰብ ዘሎ ግዜ፣ ንሓጢኣት እዩ እቲ መርገም፣ እቲ ፍርዲ ተባሂሉ እሞ፣ ሓጢኣት ኣብ ማሕደሩ ኣብ ሰብ ክሳብ ተቐመጠ፣ ብሰሪ ሓጢኣት ሰብ ርጉም ይኸውን። ሰብ ብዘይ መርገም ክንገብሮ እንተ ደኣ ኮይንና፣ እንታይ ክንገብር ኣለና? እቲ ጡጥ ፈትሊ ክቕየር መታን ፍሪኡ ከም እንኣርየሉ፣ ከምኡ ድማ ንሓጢኣት ካብ ሰብ ከነውፅኦ ኣለና። ሕጂ ኣስተውዕሉ፣ ንሓጢኣት ካብ ሰብ እንተ ደኣ ኣውፂእናዮ፣ ከምቲ ፍረ ጡጥ፣ እቲ ጡጥ ንማእለማን ንፈትልን ከም ዝኸውን፣ ንኽዳን ከም ዝኸውን፣ ሰብ ድማ ንኣምላኽ ይኸውን። እምበኣር ንሓጢኣት ካብ ሰብ ምስ ኣውፃእናዮ፣ ኣብ ተዛማዲ ግዜ እንታይ ኣውፂእና ኣለና ማለት እዩ? ክሳብ ሕጂ ተረዲእኩም እንተ ደኣ ሃሊኹም፣ እቲ ሓጢኣት ካብ ሰብ ምስ ወፀ፣ ንሓጢኣት ዝተዋህበ መርገም ስለ ዘይመጽእ፣ ሰብ ብዘይ መርገም ይኸውን ማለት እዩ። ሰብ ካብ መርገም ሓራ ክኸውን እንተ ደኣ ኮይኑ፣ መጀመርያ ካብ ሓጢኣት ሓራ ክኸውን ክኽእል ኣለዎ። ሰብ ካብ ሓጢኣት ሓራ ክኸውን እንታይ ክገብር ኣለዎ? ንየሱስ ክርስቶስ ንምቕባል ብንስሓ ናብ ጎይታ ክመጽእ ክኽእል ኣለዎ። ሰብ ባዕሉ ብዘይ ሓጢኣት ክኸውን፣ ብዘይ ሓጢኣት ምዃን ማለት እንታይ ማለት እዩ? ጻድቕ ምዃን ማለት እዩ። ስለዚ ሰብ ብዘይ ሓጢኣት ኮይኑ ክንብሎ ከለና ጸዲቑ ዝብል ቃል ኢና ንዛረብ ዘለና ማለት እዩ። እምበኣር ሰብ ባዕሉ ክጸድቕ ስለ ዘይክእል፣ ጻድቕ የሱስ ክርስቶስ ናብ ሰብ ክኣቱ ኣለዎ። ጻድቕ የሱስ ክርስቶስ ናብ ሰብ ክኣቱ፣ ጽድቂ ዘባላሸወ ሓጢኣት ካብ ሰብ ክወጽእ ስለ ዘለዎ፣ እቲ ጽድቂ ዘባላሸወ ሓጢኣት ካብ ሰብ ክወጽእ ዝኽእል ከኣ ብንስሓ ብደም የሱስ ክርስቶስ እዩ። ሰብ ብንስሓ ናብ ጎይታ ምስ ተመልሰ፣ ደም የሱስ ክርስቶስ ዋጋ ሓጢኣት ክኸፍል ኣብ መስቀል ስለ እተኸዓወ፣ እቲ ኣብ መስቀል እተኸዓወ ደም የሱስ ክርስቶስ ዕዳ ሓጢኣት ንምኽፋል ስለ እተኸዓወ፣ ንዕዳ ሓጢኣት ናይ ሰብ ከፊሉ፣ ንሓጢኣት ካብ ማእከል የርሕቆ፣ ንሰብ የጽርዮ፣ ይሓጽቦ። ብምንታይ? በቲ ደም ይሓጽቦ። ነቲ ብንስሓ እተመልሰ ጻድቕ፣ ደም ወዱ የሱስ ክርስቶስ ካብ ኩሉ ዓመጻ የንጽሆ፣ ናጻ ይገብሮ። እዚ ሰብ እዚ ሓጢኣቱ ብደም የሱስ ክርስቶስ ሕድገት ስለ ዝረኸበ፣ ሓጢኣቱ ብደም የሱስ ክርስቶስ ስርየት ስለ ዝረኸበ፣ ዕዳ ሓጢኣቱ ብሞት የሱስ ክርስቶስ ስለ እተኸፍለ፣ መርገም ኣብኡ ከይሰልጥ ካብ ዕዳጋ መርገም ዋጋ መርገም ተኸፊሉ፣ ደም የሱስ ክርስቶስ ተሻይጡ ነቲ ሰብ ስለ ዘውፅኦ ካብ መርገም ወፂኡ ንብሎ። ኣብ ተዛማዲ ግዜ ካብ መርገም ክወፅእ ከሎ ናብ ካልእ ቦታ ይኣቱ። ናበይ ይኣቱ? እዘን ክልተ ቦታ ጥራሕ እየን ዘለዋ። ጽድቂ ብሓደ ሸነኽ እንተ ደኣ ሃልዩ፣ በንጻሩ ሓጢኣት ኣሎ። ቅድስና ብሓደ ሸነኽ ክህሉ ከሎ፣ በንጻሩ ርኽሰት ኣሎ። ህይወት በዚ ሓደ ሸነኽ ክህሉ ከሎ፣ በንጻሩ ሞት ኣሎ። ስለዚ ሰብ ካብ ሞት ብሞት የሱስ ክርስቶስ ናብ ህይወት ይሰግር። ካብ ሓጢኣት ብጽድቂ የሱስ ክርስቶስ ናብ ጽድቂ ይሰግር። ካብ ርኽሰት ብቅድስና የሱስ ክርስቶስ፣ ብሰብነት ስጋ የሱስ ተቐዲሱ ናብ ቅድስና ይሰግር። ካብ ጸልማት ብየሱስ ክርስቶስ ናብ ብርሃን ይሰግር። ካብ መርገም ድማ ብየሱስ ክርስቶስ ናብ በረኸት ይሰግር። ስለዚ ሓጢኣት ምስ ተሰረየ፣ መርገም ምስኡ ናይ ሓጢኣት ፍርዲ ስለ ዝኾነ፣ መርገም ምስ ስርየት ሓጢኣት ብሓደ ግዜ ብደም የሱስ ስለ ዝእለ፣ ካብ ሓጢኣት ወፂኡ ኢልና ጸዲቑ ንብል እሞ፣ ካብ ሓጢኣት ወፂኡ ምስ ጸደቐ፣ ኣብ ጽድቂ ኸዓ መርገም ስለ ዘየሎ፣ እቲ ሰብ በረኸት ወሪሱ ንብሎ። ስብሓት ንኣምላኽ ይኹን። ንጹር ድዩ እቲ ሓሳብ ብሩኻት? ስለዚ ንስኻ ብሰሪ ምእታው ሓጢኣት ናብ ዓለም፣ ሓጢኣት ናብ ዓለም ክኣቱ ከሎ ንሕጊ ስለ ዘፍረሶ፣ ሕጊ ኣብቲ መፍረስ ሕጊ ኣብ ሓጢኣት ረጊሙ ማለት ፈሪዱ። ስለዚ ብሰሪ ሓጢኣት ኣብ ትሕቲ ፍርዲ ኣምላኽ ኣብ መርገም ትነብር ኔርካ። የሱስ ክርስቶስ መጺኡ ንዕዳ ሓጢኣትካ ከፊሉ፣ ዋጋ ሓጢኣት ከፊሉ፣ ካብ ዕዳጋ መርገምን ሓጢኣትን፣ ካብ ሓጢኣት ምስ ኣንጽሃካ፣ ካብ ሓጢኣት ናጻ ኾንካ ስለ ዝጸደቕካ፣ ንሓጢኣት ተባሂሉ ዝነበረ ጃጅመንት ወይ ድማ ፍርዲ ወይ ቁጣዓ ወይ ኩነኔ፣ በዚኦም ኩሎም እዩ ዝግለጽ። መን? መርገም። ገለገለ ሰበኽቲ ክዛረቡ ከለዉ ኩነኔ የብልናን ኢሎም ይዛረቡ እሞ ትኽክል እዮም ዝዛረቡ። መርገም የብልናን ማለት እዩ። ኣብ ተዛማዲ ግዜ ግን መርገም እንታይ ማለት ምዃኑ ብግቡእ ንጹር ሓሳብ ስለ ዘይብሎም፣ ኩነኔ የብልናን ክብሉ ጸኒሖም፣ ካብ መርገም ነጻ ኣይወጻኻን ኢሎም ከኣ ይሰብኩልካ። ኣብዚ እዩ እቲ ዘሎ እቲ ጌጋ። መርገም ኩነኔ እዩ። መርገም ፍርዲ እዩ። መርገም ቁጥዓ እዩ። ስለዚ ብሞት የሱስ ክርስቶስ ካብ ኩነኔን ካብ ፍርድን ካብ ሓጢኣትን፣ ምኽንያቱ ሓጢኣት ምስ ኣተወ እዩ ኩነኔ ናብ ዓለም ኣትዩ። ሓጢኣት ናብ ዓለም ምስ ኣተወ እዩ ፍርዲ ኣምላኽ ኣትዩ። ሓጢኣት ናብ ዓለም ምስ ኣተወ እዩ መርገም ተረጊሙ። እቲ መርገም እዩ ውጽኢቱ ኩነኔን ፍርድን ኣምጺኡ። ስለዚ ሓጢኣት ክእለ ከሎ በይኑ መርገጽ እግሪ የብሉን መርገም ኮፍ ክብል። መርገጽ እግሪ መርገም ሓጢኣት እዩ። መርገጽ እግሪ ኩነኔ ሓጢኣት እዩ። መርገጽ እግሪ ባይታ ፍርዲ ሓጢኣት እዩ። ሓጢኣት ኣብ ዘይብሉ ሰብ ኣይፍረድን እዩ። ሓጢኣት ኣብ ዘይብሉ ሰብ ኣይኩነንን እዩ። ኣብ ቁጥዓ ኣምላኽ ኣይወድቕን እዩ፣ ኣይርገምን እዩ። ኣብ መርገም ዝኣተወ ሰብ ኣምላኽ ንሰብ ክረግሞ ደልዩ ኣይኮነን። ንሓጢኣት እዩ ረጊምዎ። ሓጢኣት ግን መዓስከሩ ኣብ ሰብ ስለ ዝገበረ፣ ብሰሪ እቲ ዝዓስከረ ሓጢኣት ሰብ ርጉም ኮይኑ። ስለዚ ነቲ ኣብ ትሕቲ መርገም ወዲቑ ዘሎ ሰብ ካብ መጀመርያ ክርገም ዕላማ ኣምላኽ ስለ ዘይኮነ፣ ከድሕኖ ኣምላኽ ንወዱ ንየሱስ ክርስቶስ ናብ ምድሪ ልኢኽዎ። እቲ ፍቕሪ ዝኾነ ኣምላኽ ንወዱ ዋጋ ከፊሉ፣ ህይወት ወዱ ከፊሉ፣ ንሰብን ሓጢኣትን ክፈላልዮም ንሰብ ኣጽዲቕዎ። ንሰብ ምስ ኣጽደቖ ምስ ሓጢኣት ፈላልይዎም። ስለዚ ንበይኑ ንሓጢኣት ኩነኔ ፈሪድዎ። ነቲ ዘጽደቖ ሰብ ድማ ካብ ሓጢኣት ናጻ ስለ ዝገበሮ መርገም ዝበሃል ኣልዩሉ። ስለዚ ሰብ ካብ ሓጢኣት ብሞት የሱስ ክርስቶስ ስርየት ረኺቡ፣ ሕድገት ረኺቡ፣ ድሒኑ እዩ ምስ በልና፣ ገና ኣብ መርገም ኣሎ ክንብሎ ኣይንኽእልን ኢና። ምኽንያቱ መርገም ዓስቢ ሓጢኣት ስለ ዝኾነ፣ ውጽኢት ሓጢኣት ስለ ዝኾነ፣ ፍርዲ ሓጢኣት ስለ ዝኾነ። ብክርስቶስ ጸዲቕካ ዲኻ? መልስኻ እወ እንተኾይኑ፣ ስለዚ ንስኻ ተባሪኽካ ኢኻ። እቲ ዝጸደቐ በረኸት እዩ ዝወርስ። እቲ ብሰሪ ምእታው ሓጢኣት ናብ ዓለም ዝሓጠ መርገም ይወርስ። ክልቲኣቶም ክልተ በበይኖም ዓለማት እዮም። ቀደም ብባህሪና ደቂ ቁጥዓ ነበርና ብለና መጽሓፍ ቅዱስ። ደቂ ቁጥዓ ክንከውን ዝገበርና መን እዩ? ኣብ ትሕቲ እቲ ሕጂ መንፈሱ ኣብዛ ዓለም እዚኣ ዝገብር ዘሎ ዘይምእዛዝ ኣብ ዲያብሎስ ኣብ ትሕቲኡ ስለ ዝነበርና፣ ንሱ ብሓጢኣት ገይሩ ይገዝኣና ስለ ዝነበረ ደቂ ቁጥዓ ኔርና። ቁጥዓ እንታይ እዩ? ፍርዲ እግዚኣብሔር፣ መርገም። ደቂ ቁጥዓ ካብ ምዃን ግን ወጺእና፣ ሕጂ ውሉድ ኣምላኽ ኮይንና። እሞ ውሉድ ኣምላኽ፣ ቁጥዓ ኣምላኽ ኣብኦም ይሓድር ድዩ? ኣይፋሉን። እንታይ ስለ ዝገበሩ እሞ ክቁጥዖም እግዚኣብሔር? ውሉድ እንድዮም ኮይኖም። ብሞት ወዱ ተወሊዶም እንድዮም። ነቶም ብሞት ወዱ እተወልዱ ክቁጥዖም ኣይክእልን እዩ፣ ማለት ክረግሞም ኣይክእልን እዩ። እምበኣር ሰለስተ ነገር ርኢና ኣለና፣ ናብ ራብዓይ ክንሓልፍ ኢና። ድሕሪ መርገም ራብዓይ ዝረኣናዮ ወይ ተጻሒፉ ዘሎ ብጽሑፍ ዘቐመጥናዮ ሓይሊ ሓጢኣት እዩ። ሕጂ ሓይሊ ሓጢኣት እንታይ እዩ ተዳ ኢልና ናብ ላዕሊ ንምለስ፣ ናብ ቁጽሪ 1፣ ሕጊ። ከመይ ገይሩ ሓይሊ ሓጢኣት ኮይኑ ሕጊ? ሓይሊ ሓጢኣት ዝኾነሉ ምኽንያት ምስ ሓምሻይ ኣተሓሒዝና ክንሪኦ ከለና እዩ ክንጽረልና ዝኽእል። እቲ ሓምሻይ ብልሒ ሞት ኢልዎ ኣሎ። ብልሒ ሞት ማለት ኣብ ዝሓለፈ ከም ዝነገርኩኹም ሓንካሾ ሞት። ኣብ ጫፍ እቲ ዕጨይቲ መትሓዚ ኮይኑ ዘሎ ሓንቲ ሓጺናዊት ቀስቲ ወይ ከዓ በላሕ ነገር ኣላ። ሕጂ እታ ሓንካሾ ወይ እታ ኩናት እሞ ንበላ ዕንጨይቲ እያ መትሓዚታ። እታ ኩናት ኩላ ዕንጨይቲ ኣይኮነትን። ኣብ ጫፋ ሓጺን ኣለዋ። ምናልባት ምልእቲ ሓጺን ክትከውን ትኽእል እያ። ምልእቲ ሓጺን እንተ ደኣ ኢልና ድማ ጸገም የለን፣ ከባብ እያ እታ ሓጺን ኣብቲ ማእከላ ኩላ፣ ኣብ ጫፋ ግን ሸላሕ እያ። እታ ከባብ ሓጺን ወይ እታ ዕጨቲ ኢድና ሒዝና ክንውርውራ ክንድርብያ ይሕግዘና። ኩለ ነብሳ ከባብ ተትኸውን ነይራ ንማንም ኣይትወግእን ክትቀትል እውን ኣይትኽእልን እያ። ኣብ ጫፋ ግን እሾኽ እያ፣ በላሕ እያ። ከም ቀስቲ ዝመስል ብልሒ ኣለዋ፣ በሲዓ ክትኣቱ ዘኽእላ። ስለዚ እታ ብልሒ እቲኣ ብልሒ ሞት ኢልዋ ዘሎ ሓጢኣት እያ። ቁጽሪ 5 እያ እዚኣ። ቁጽሪ 4 ድማ ሓይሊ ሓጢኣት ኢልዋ ዘሎ ሕጊ እያ። ሕጂ ሕጊ ሓይሊ ሓጢኣት ክኸውን ከመይ ኢሉ ይኽእል እንተ ደኣ ኢልና፣ ሕጊ ኣይትስረቕ ዝብል ምስ ኣቐመጠ ጻድቕ እዩ እቲ ቃል፣ እቲ ሕጊ። ዲያብሎስ ግን ስርቂ ኣእትዩ። ኣይትዘሙ ምስ በለ ዝሙት ኣእትዩ። ኣይትመነ ምስ በለ ትምኒት ኣእትዩ። ስለዚ ንትምኒት ሓጢኣት ቅዱስ ስለ ዘይኮነ፣ እቲ ቅዱስ ሕጊ ኣብ ልዕሊ እቲ ርኹስ ሓጢኣት ሞት ፈሪዱ። ስለዚ ጥራሕ ዲያብሎስ እንታይ ገይሩ? ትምኒት ኣብ ሰብ ምስ ኣቐመጠ፣ ጽብቕቲ ምብላዓ ድማ ጥዕምቲ ክትከውን ገይሩ ትምኒት ምስ ኣቐመጠሉ ንኣዳምን ንሄዋንን ክበልዕዋ እዩ ደሪኽዎም። ኣቐዲሙ ግን ኣብ ልዕሊ ሓጢኣት ሞት ፈሪዱ ስለ ዘሎ እቲ ጻድቕ ሕጊ፣ ብምኽንያት ምንዮት ሰብ ናብ ሞት ክኸይድ ገይርዎ። ስለዚ ንምንዮት ሞት ክኸውን ገይርዎ ዘሎ ሕጊ ስለ ዝኾነ፣ ነቲ ሓጢኣትሲ ሓያል ገይርዎ። ሕጊ ፍርዲ ሂቡ እንተዘይነብር ነይሩ፣ ሓጢኣት ተገይሩ ሰብ ኣብ ሞት ክኣቱ ኣይምኸኣለን። ስለዚ ሓይሊ ኣይምነበሮን እቲ ሓጢኣት ማለት እዩ። ሓጢኣት ቀታሊ ክኸውን ገይርዎ ዘሎ ዛጊት ፍርዲ ቀዲሙ ተዋሂቡ ስለ ዝጸንሐ እዩ። እቲ ፍርዲ ካብ መጀመሪኡ ጻድቕ እዩ። እቲ ፍርዲ ካብ መጀመሪኡ ቅዱስ እዩ። ግን ነቲ ቅዱስ ኣርኪሱ፣ ነቲ ጻድቕ ኣሕጢኡ ወይ ድማ ኣፍሪሱ ዲያብሎስ እንታይ ገይሩ? መዝሚዝዎ። ንሓይሊ ጽድቂ ሕጊ እግዚኣብሔር መዝሚዙ ሓጢኣት ብምእታው ኣብ ልዕሊ ሓጢኣት ንተፈርደ ፍርዲ ተሰኪሙ ንሰባት ክቐትሎም ሓይሊ ገይሩሉ። ንመን? ንሓጢኣት። መን? ዲያብሎስ። ስለዚ ሓጢኣት ሕጊ እንተዘይህሉ ነይሩ ክቐትል ኣይምኸኣለን። ኮታስ ሓይሊ ኣይምነበሮን፣ ብልሒ ኣይምነበሮን ነይሩ። ኣይትስረቕ፣ ኣይትቕተል፣ ኣይትሓሱ፣ ኣይትዘሙ ዝብል ሕጊ እንተ ደኣ በሊዕካ ካብኣ ግን ሞት ክትመውት ኢኻ ስለ ዝበለ፣ ነታ ቃል መዝሚዙ ዲያብሎስ ንሞት ክጥቀመላ መታን ሓጢኣት ናብ ዓለም ኣእትይዎ። ስለዚ ሓጢኣት ናብ ዓለም ምስ ኣተወ፣ ሓጢኣት ብናቱ ሓይሊ ኣይኮነን ንሰብ ክቕተል ገይርዎ ዘሎ። ኣብ ልዕሊ ሓጢኣት ንተፈርደ ፍርዲ ተቐባሊ ክኸውን። ሓደ ስእሊ ክበኩም መታን ክርድኣና ጽቡቕ ገይሩ። መብዛሕትኹም እቶም ደቂ ተባዕትዮ፣ ደቂ ኣንስትዮ እውን ወለድኽን ኣዴታትክን ክሕግዛ፣ እቶም ሰብኡት ክገብሩ ከለዉ ዝረኣኽንኦ ነገራት ኣሎ ብዓዲ። በጊዕ ምስ ተሓርደ፣ እቲ ዓንዲ ሕቖ ናይቲ በጊዕ ንመረቕ ክኸውን ክንቆራርጾ ከለና፣ ኣብ እንዳ ስጋ መቑረጺ ሞተር ኣለዎም። ኣብ ዓዲ እየ ዝዛረብ ዘለኹ፣ ኣብ ገዛ ኖርማል ናይ ነብሲ ወከፍ ሰብ ገዛ። ነቲ ዓንዲ ሕቖ ዓጽሚ ብምሳር ገይሮም ከትኪቶም ክቖርጽዎ ከለዉ፣ ብታሕቲ ዘቐምጥዎ መንጸፍ ኣሎ። ሓመድ መታን ከየርስሖ፣ ክውቃዕ ከሎ ኸኣ ጉዝጓዝ መታን ክኾኖ፣ ንፋስ ክሃርሞ፣ ምሳር ገይሩ ክሰብሮ ከሎ ነቲ ዓንዲ ሕቖ ናይታ በጊዕ ንመረቕ ከም ዝኸውን ክቆራርጾ እንከሎ፣ ብታሕቲ ዘቐምጥዎ መንጸፍ ኣሎ። እንታይ እዩ እቲ መንጸፍ? እቶም ትፈልጥዎ፣ በጊዕ ሓሪድኩም ትፈልጡ ማለት እዩ፣ ወይ ክሕረድ ዝረኣኹም። ዝክሮ ሰብ ኣሎ? እቲ ዝቑረጽ ወይ ክቑረጽ ተደልዩ ዘሎ ዓንዲ ሕቖ ናይቲ በጊዕ ዓጽሚ ስለ ዝኾነ፣ ክኽትክትዎ ከለዉ ብታሕቲ መንጸፍ ዕንጨቲ እዮም ዘቐምጥሉ። ዕንጨይቲ ብታሕቲ ይኸውን። ስለዚ በቲ ምሳር ጌርካ ነቲ ዓጽሚ ክትቆርጽ ከለኻ፣ እቲ ብታሕቲ ዘሎ ተቐባሊ እዩ። እቲ ዕጨቲ ይህረም። ተሪኢኹሞ፣ እቲ ዕጨቲ ድሕሪኡ ኩሉ ሻብ ተሃሪሙ ኣሎ በቲ ፋስ። ክትክትክቶ ከለኻ ነቲ ዓጽሚ ሓቢሩ ዝውቃዕ መን እዩ? እቲ ዕጨይቲ። ሕጂ ረኣዩ። ፍርዲ እግዚኣብሄር ጻድቕ እንድዩ፣ ኣብ ልዕሊ መን እዩ ዝፈርድ ዘሎ? ኣብ ልዕሊ ሓጢኣት። ሓጢኣት ሕጂ ከምቲ ዓጽሚ ናይታ በጊዕ ዓንዲ ሕቖ ዝበልናዮ ዝኽትከት ወይ ክኽትከት ተደልዩ ዘሎ፣ ፍርዲ ክወድቀሉ ተደልዩ ዘሎ፣ እቲ ዕጨቲ ዘይኮነስ እቲ ዓጽሚ እዩ። ነቲ ዓጽሚ ክትሃርም ከለኻ ግን እቲ ዓጽሚ ኣብ ልዕሊ ዕጨይቲ ስለ ዘሎ፣ ተረካቢ ዓድዮ ኮይኑ ዘሎ እቲ ዕጨቲ እዩ። ተደጊፍዎ ስለ ዘሎ፣ ኣብ ልዕሊኡ ስለ ዘሎ ሓጢኣት፣ ሓጢኣት ክህረም ከሎ መን ይህረም ምስኡ ሓቢሩ? ሰብ። ምኽንያቱ ሰይጣን ሕሱም ስለ ዝኾነ፣ ንሓጢኣት ነቲ ናቱ ባህሪ ኣብ ሰብ ኣእትይዎ። ኣብ ሰብ ምስ ኣእተዎ፣ ብምኽንያት ሓጢኣት ኣምላኽ ከይደለየ ንሰብ ሞት ፈሪድዎ። ኣብ ሰብ ኣይኮነን ፍርዲ ፈሪዱ እግዚኣብሔር። ኣብ ሰብ ኣይኮነን ኩነኔ ኮኒኑ። ኣብ ሰብ ኣይኮነን ኣምላኽ መርገም ተዛሪቡ። ኣብ ልዕሊ ሓጢኣት እዩ። ሓጢኣት ግን ኣብ ሰብ ስለ ዝኣተወ፣ ፈጺሙ ሰብ ነጻ ክኸውን ኣይከኣለን። ከምቲ ዕጨይቲ ብታሕቲ መንጸፍ ናይቲ ዓጽሚ ኮይኑ ዘሎ እሞ ተወቃዒ ኮይኑ ዘሎ፣ ተኸትካቲ ኮይኑ ዘሎ፣ ከምኡ ድማ ሰብ ኣብዚ ወዲቑ ግዳይ ኮይኑ። ሕጂ ሰብ ርእሱ ካብዚ ከውጽእ ኣይከኣለን። እቲ ዕንጨይቲ ናይ ግድን ትሕቲ እቲ ስጋ ክኸውን ኣለዎ። ብዘይ እቲ ዕንጨይቲ ድማ እቲ ስጋ ክውቃዕ ኣይክእልን እዩ፣ ኣብ ባይታ ክረስሕ ስለ ዘይብሉ። ስለዚ እግዚኣብሔር እንታይ ሓሲቡ? ኣብ ክንዲ እቲ ብሰሪ ሓጢኣት ዝርገም ዘሎ፣ ብትሕቲ እቲ ስጋ ወይ ዓጽሚ መንጸፍ ኮይኑ ዘሎ፣ ብዘይ መንጸፍ ክኸውን ስለ ዘይክእል፣ ኣነ መንጸፍ ክኸውን ኢሉ ወዱ ልኢኽዎ ናብ ምድሪ። ወዲ ኣምላኽ የሱስ ክርስቶስ ኣነ እቲ መንጸፍ ክኸውን ኢሉ። መንጸፍ ሓጢኣት ኣነ እኹን። እቲ ሰብ ብታሕቲ ዘሎ ዕንጨይቲ ይኣኽሎ፣ በቃ ሕጂ ምኽትካት ይኣኽሎ። ኣብ ዘይወዓለሉ፣ ኣብ ዘይበደሎ ምኽንያት ዲያብሎስ ኣብ ዘምጽኦ ነገር ተቐጻዒ ንዘለኣለም ድማ ካብ ኣምላኽ ርሒቑ ምስ ኣምላኽ ባእሲ ኮይኑ ኣይንበር ኢሉ የሱስ ክርስቶስ እንታይ ኮይኑ መጺኡ? ኢሳያስ 53 ረኣይዎ፣ ልክዕ እቲ ናይ ሰብ ቦታ ክወስድ ሰብ ኮይኑ መጺኡ። ሰብ ኮይኑ ምስ መጸ እንታይ ኮይኑ? መንጸፍ ኮይኑ ንኹሉ ሓጢኣትና ኣብ ልዕሊኡ ጸዓኖ ይብለና። ርኢኹም? ሕጂ እታ ዕንጨቲ ተቐይራ ማለት እያ። ሰብ ነይሩ እቲ ዕንጨይቲ ወጺኡ፣ ክርስቶስ ኣብ ትሕቲ እቲ ዓጽሚ ከም ዝውቃዕ ዕንጨቲ ኣብ ታሕቲ ኣትዩ፣ ነቲ ዓጽሚ ኣብ ልዕሊ እቲ ዕንጨቲ ከም እነቐምጦ፣ ንኹሉ ኣበሳና፣ ንኹሉ ሓጢኣትና ኣብ ልዕሊኡ ጸዓኖ። ኣብ ልዕሊ መን? ኣብ ልዕሊ ወዱ። ተለዋዊጥና። ወዱ ኣብ ትሕቲ እቲ ስጋ ከም ዝኣቱ ዕንጨይቲ ኮይኑ፣ ርእሱ ኣሕሊፉ በጃይ፣ በጃኻ፣ በጃኺ ሂቡ። ሕጂ በሎ እቲ ቀዳማይ ዕንጨይቲ ክትከት ጸንሐ፣ ዓሚቑ ጸንሐ፣ ተሓርሒሩ ጸንሐ ዕንጨይቲ ኣበይ ኣሎ? ወጺኡ፣ እፎይ ኢሉ። ሃሌሉያ። ኣተንፊሱ። ንሱ መን እዩ? ንስኻ። ንሱ መን እዩ? ንስኺ። ንሱ መን እዩ? ኣነ። ንሱ መን እዩ? ንሕና። ወጺና ብምኽንያት እቲ በጃና ዝመጸ የሱስ ክርስቶስ። ሃሌሉያ። ክሳብ ዝተረዲእኩም እንተኾይኑ እስኪ ብሩኻት ኣሕዋተይ ንኣምላኽ ክብሪ ሃብዎ። በጃነት የሱስ ክርስቶስ ስሙ ንዘላለም ብሩኽ ይኹን። ሃሌሉያ። ኢሳያስ 53 ነዚ ስእሊ እዚ እዩ ዘትሕዘና። ኣብ ቅድሚኡ ከም ጨንፈርን ከምቲ ኣብ ንቑጽ ምድሪ ዝወጽእ ሱርን ጨብጨበ፣ መልክዕን ውቃበን ኣይነበሮን፣ ምስ ረአናዮ ዘብህገና ትርኢት ኣይነበሮን ይብል ካልኣይ ቁጽሪ ምዕራፍ 53። ወሲኹ ፍቕዲ 3 ክቕጽል ከሎ እቲ ቃል እግዚኣብሔር ከምዚ ይንበብ። ንዑቕን ብሰብ ድርቡይን እዩ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቖሰለ። ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና። ኩላትና ከም እተባረራ ኣባጊዕ፣ ከም ኣባጊዕ ተባረርና። ነፍሲ ወከፍ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምታ ኣብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቀስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። የሱስ ክርስቶስ ጎይታ እዩ። ብሓቂ ንሱ ይብል ንሕማምና ጾሮ። ትርእይዎ ኣለኹም ኣብቲ ዕንጨት ዝቕመጥ ዘሎ ስጋ? ክኽትከት ተደልዩ ዘሎ ዓጽሚ ኣብ ልዕሊኡ ይቕመጥ ኣሎ። ኣብ ልዕሊኡ ኣቐመጦ ወይ ከዓ ጾሮ ይብለና፣ ተሰከሞ። ንስቓይና ኸኣ ኣብ ነፍሱ ጸዓኖ። እቲ ዓጽሚ ኣብ ልዕሊ እቲ ዕንጨቲ ተጻዕነ፣ ተቐመጠ። ንሕና ግና ይብለና ከም እተወቕዐ። መን እዩ ዝውቃዕ ዘሎ ሕጂ? ብቐጥታ ዝውቃዕ ዘሎ እቲ ዓጽሚ እዩ። እቲ ዓጽሚ ኸ እንታይ እዩ? ሓጢኣት። ሓጢኣት ኩሉ ዓለም ኣሰኪምዎ እግዚኣብሔር ኣቦኡ። ምኽንያቱ በጃ ክኸውን እየ ኢሉ ባዕሉ ብፍቕሩ ብፍቓዱ ስለ ዝመጸ። እንካ በል ክትስከሞ ካብ በልካ ክቕጻዕ ዝግብኦ እተፈርደ እተረግመ ሓጢኣት እምበር ሰብ ስለ ዘይኮነ፣ እንካ በል ካብ ሰብ ኣልዒለ ናባኻ እጽዕኖ ኣለኹ እሞ ንስኻ ተሰኪምካ ንስኻ ትፍርድ ተቐበሎ ኢልዎ እግዚኣብሔር ኣቦኡ። ሕራይ ይቕበሎ በጃኦም ኢሉ የሱስ መጺኡ መድሓኒየይ። ስሙ ንዘለኣለም ብሩኽ ይኹን። ርኢኹም፣ ካብ ፈለማ እግዚኣብሔር ንሰብ ስለ ዘይረገሞ፣ ካብ ፈለማ እግዚኣብሔር ንሰብ ስለ ዘይተቖጥዖ፣ ካብ ፈለማ እግዚኣብሔር ንሰብ ድማ ስለ ዘይተቃወሞ፣ ንሓጢኣት እምበር ንሰብ ስለ ዘይረገሞ፣ ሰብ ይውጻእ ኣይሰከሞ። ብዘይ እቲ ዕጨይቲ እቲ ዓጽሚ ክኽትከት ስለ ዘይክእል፣ እምበኣር እቲ ዝኽትከት ዘሎ ሓጢኣት እዩ። እቲ ዝፍረድ ዘሎ ሓጢኣት እዩ። እቲ ዝርገም ዘሎ ሓጢኣት እዩ። ግን መንጸፍ የድልዮ እዩ። ግዳይ ክገብሮ መታን ሰይጣን ንሰብ ኣሰኪሙ ኣኾሊሱ እቲ ሓጢኣት ተሰካሚ ገይርዎ። ተሰካሚ ሓጢኣት። ሎሚ ተሰካሚ ቫይረስ ኤድስ ከም ዝበሃል ሰብ ማለት እዩ። ተሰካሚ ሓጢኣት ገይርዎ። በቃ ቫይረስ ኤድስ ኣብ ንፋስ ኣይስከምን እዩ። ኣብ ንፋስ ኣይቅመጥን እዩ። ኣብ ዕንጨይቲ ኣይቅመጥን እዩ። ኣብ ማይ ኣይቅመጥን እዩ። ኣብ ጥሪት ኣይቅመጥን እዩ፣ ኣብ ሰብ እዩ ዝቕመጥ። እቲ ቫይረስ ኣብ ሰብ እዩ ዝቕመጥ። ጸዋሪ ተሰካሚ ቫይረስ ከም ዝበሃል። ስለዚ እምበኣር ሰብ ሓጢኣት ድማ ልክዕ ከምኡ ሰብ ኣብ ሓጢኣት ክወድቕ ዲያብሎስ ንሰብ ሓቢሉ ኣሕጢእዎ። ስለዚ ሓጢኣት ኣብ ሰብ ምስ ኣተወ እቲ ኣብ ሓጢኣት እተፈርደ ፍርዲ ክወድቕ ግድን ስለ ዝነበረ ብሕጊ ገይሩ ንሓጢኣት ኣሐይልዎ፣ ቀታሊ ገይርዎ፣ ረጋሚ ገይርዎ፣ ንሰብ ዝነቅጽ ገይርዎ፣ ብዘይ ኣምላኽ ዝኸውን ገይርዎ። መን? ዲያብሎስ። ብምንታይ? ንሓጢኣት ኣብ ሰብ ብምቕማጥ ሓጢኣት በቲ ሕጊ ኣሐይልዎ። ሕጊ እንተዘይህሉ ነይሩ እቲ ቫይረስ ናጻ ምኾነ፣ ብዘይ ቫይረስ ምኾነ ሰብ ማለት እዩ። እቲ ሕጊ ተዘይህሉ ነይሩ ሞት ኣብ ሰብ ኣይምሃለወን ነይሩ። ኣብ ሰብ ዘእተወ ሓጢኣት ምንም ምንም ኣይምተጎደን። ሞት ኣይምተፈርደን። ኩነኔ ኣይምሃለወን። መርገም ኣይምሃለወን ነይሩ። ግን ኣቐዲሙ ኩሉ ሻዕ ነጊረኩም ኣለኹ ቀዲመ፣ እግዚኣብሔር ሓደ ሕጊ ከየቐመጠ ኣንጻሩ ዝኾነ ናይ ዲያብሎስ ምንቅስቓስ የለን። ሞት ክትመውት ኢኻ ዝብል ቃል እግዚኣብሔር ፍርዲ ገይሩ ምስ ኣቐመጠ ንዓ ክብዝብዛ ዲያብሎስ መጺኡ። ግርም። ስለዚ ሰብ ከሞቶ መታን ንዘለኣለም ካብ ኣምላኽ ተፈልዩ መታን ክነብር ክሰርሕ ኣለኒ ኢሉ ሃንዲሱ ካብ ልቡ ምህዞ ኣምጺኡ ንሰብ ብጥበብ ኣስሒትዎ። ካብ ንኣምላኽ ንዕኡ ክኣምን ገይርዎ። ነቲ እግዚኣብሔር ዝበሎ ቃል ክጠራጠሮ፣ ነቲ ድሒሩ ዝመጸ ካልእ ናይ ሓሶት ቃል ክኣምኖ ገይሩ ሓቢልዎ። ንዓ ሓቢሉ ሓጢኣት ምስ ኣኾለሶ፣ ኣብ ልዕሊ ሓጢኣት ተፈሪዱ ዝነበረ ኩሉ ፍርዲ ተተቐባሊ ዓድዮ ክኸውን ንሰብ ገይርዎ። ግና ስብሓት ንኣምላኽ ይኹን። ሽሕ እኳ ዲያብሎስ ከምኡ ገይሩ ንሰብ እንተሰሓቶ፣ እግዚኣብሔር ከኣ ንሰብ እንደገና ክመልሶ ብፍቕሩ መጺኡ። ግዲ የለን። ንሰብ ካባይ ክትፈልዮ ዲኻ ክትቀትሎ፣ ንዘለኣለም ኣብ ገሃነም ምሳኻ ክነብር ክትገብሮ እዚ ጌርካ? እወ፣ ግዲ የለን። ኣነ እቲ ሓጢኣት ብጽድቂ ክቕበሎ እየ። ኣነ ክኽፈሎ እየ። ዋግኡ ኣነ ክኽፈሎ እየ። ሰብ ግን ናጻ ከውጽኦ ኢሉ የሱስ መጺኡ። ስብሓት ንኣምላኽ ይኹን። ናይ ኢሳያስ 53 ፍቕዲ 5 ክትርእይዋ ከለኹም ሽዑ ከምዚ ትብል፣ ንሱ ብሰሪ ገበንና ቆሰለ፣ ብሰሪ ኣበሳና ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና ይብለና። ተኸትከተ፣ ሰንበረ፣ ቆሰለ ዝብሉ ኩሎም ሕጂ እቲ ዕጨይቲ ብታሕቲ ኮይኑ ዝቕበሎ ዘሎ እዩ። እቲ ላዕሊ ዘሎ ዝፍጥፈጥ ዘሎ፣ ዝጭፍጨፍ ዘሎ፣ ዝቕጻዕ ዘሎ ዓጽሚ እንታይ እዩ? ሰብ ድዩ? ኣይኮነን። ሓጢኣት እዩ ኢና ኢልናዮ። ሓጢኣት እዩ። እሱ ምሳሌ ሓጢኣት እዩ። ክጭፍጨፍ ይግብኦ ዶ? እወ። ግዳይ ኮይኑ ዝነበረ ብታሕቲ ዝነበረ መንጸፍ ሰብ ከኣ ተጠቃዒ ነይሩ። ሕጂ ግን ኣውጺእዎ። መን? የሱስ ክርስቶስ። እሞ መንጸፍ ደኣ እንታይ ኮይኑ? ንሱ ባዕሉ ኣብኡ ጸዓኖ። ኣብ ክንዲ ኣብ ሰብ ኣብ ወዱ ጽዒንዎ። ወዱ ምስ ተጻዕነ እሱ ተቐቢልዎ። ሕጂ ብዚኣ ደው ከብለካ። ደው ከብለኪ ሓብተይ። ደው ከብለኩም ኣሕዋተይ። ህዝቢ እግዚኣብሔር ኣብዚኣ ሕጂ ደው በሉ። የሱስ ክርስቶስ ኣብ ክንዲ ሓጢኣትካ ተኸትኪቱ ድዩ? ብመሰረት ኢሳያስ 53 መቕጻዕቲ ናብኡ ወሪዱ ድዩ? እዚ እሞ እንታይ ደኣ እዩ ዝኸውን ዘሎ? ዘረባ ስእሊ ጥራሕ መዓስ ኮይኑ? ሓቂ እኮ እዩ። እሞ እቲ መንጸፍ ንሱ ኮይኑ፣ ንስኻ ወጺኻ ኢኻ ካብኡ። ግርም። እሞ ወጺኤ እንተ ደኣ ኮይነ ክኽትከት ከሎ፣ ንሱ ተኸትኪትዎ፣ እሱ ተቐቢልዎ፣ እቲ ዓድዮ ብምሉኡ እሱ ተቐቢልዎ እንተ ደኣ ኮይኑ፣ እቲ ብሰሪ ሕጊ ዝሓየለ ሓጢኣት ኣብ ልዕሊ ክርስቶስ ሞት ፈሪዱ እንተ ደኣ ኮይኑ፣ ኣብ ተዛማዲ ግዜ ክልተ ሰባት ይሞቱ ድዮም? በጃነት ማለት እንታይ ማለት ድዩ? ክርስቶስ ሞይቱ እንተ ደኣ ኮይኑ፣ ኣነ ክመውት የድልየኒ ድዩ? በልባ መልሸለይ። ንሱ ተኸትኪቱ እንተ ደኣ ኮይኑ፣ ኣነ ኣብ ተዛማዲ ግዜ ክኽትከት፣ ክልቴና ክንክትከት ይግብኣና ድዩ? እሞ ንኸንቱ መጺኡ። ንኸንቱ ሞይቱ እሞ፣ ንኸንቱ ካብ ሰማይ ወሪዱ፣ ንኸንቱ ድማ ምስሊ ኣምላኽን ክብሪ ኣምላኽን ሓዲጉ፣ ማዕረ ኣምላኽ ምዃኑ ከም ምምንዛዕ ከይገደፈ፣ ከይረኣየ፣ ገዲፍዎ ዝመጸ እሞ ንኸንቱ ነይሩ። መልክዕ ባርያ እሞ ንኸንቱ ወሲዱ። ንምንታይ? ኣነ ክመውት እንድሕር ደኣ ዘድልየኒ ኮይኑ፣ ንምንታይ ደኣ መጺኡ እሱ? ዕላማ ምምጽኡ ጌጋ እዩ ማለት እዩ። ስለዚ ክርስቶስ መምጽኡ ዕላማኡ ጌጋ ኣይነበረን። ኣነ መታን ከይመውት ንሱ ክመውት ኣብ ክንዳይ በጃ ክኸውን እዩ መጺኡ። ስለዚ ንሱ ሞይቱ ካብ በልና ኣነ ክመውት ኣይክእልን እየ። ተፈሪዱ ንሱ ካብ በልና ኣነ ፍርዲ ክቐውም ኣይክእልን እየ። ክርስቶስ መርገም ተቖጺሩ ተደኣ ኢልና ኣነ ድማ መርገም ክርገም ኣይግብኣንን እዩ። ምኽንያቱ ካብ መርገም ሕጊ ተሻይጡኒ ስለ ዝብል ዘሎ መጽሓፍ ቅዱስ። ብዙሕ ግዜ ሰባት መርገም ሕጊ ደኣ እወ ተሻይጡኒ ይብሉ። እንታይ ደኣ እሞ ደሊኻ ካልእ? ዝዓበየ ንዖም መርገም ኣጋንንቲ፣ መርገም እንዳባሓጎ፣ መርገም ወለዲ፣ መርገም ስድራ ቤት፣ መርገም ዓሌት እዩ ዝዓበየ ንዖም። የለውን። ፈጺሞም እቲ ትርጉም ቃል ኣምላኽ ኣይሓዝዎን እዞም ሰባት እዚኦም። ፈጺሞም የለውን። ካብ ዝተደሃሊኹም ውጹ። ሕጊ ኣብ ልዕሊ ሓጢኣት እዩ ረጊሙ። እዚ ሓጢኣት ዝበሃል፣ እዚ መርገም ዝበሃል ዲያብሎስ ዘምጽኦ ከይመጸ፣ ጠንቋላይ ክረግም ኣይክእል፣ ሰብ ክረግም ኣይክእል፣ ዓባይ ክትረግም ኣይትኽእል፣ ኣባሓጎ ክረግም ኣይክእል። መርገም ዝበሃል ሽሙን ትርጉሙን ኣይምሃለወን። ኣቱም ሰባት፣ ኣይምሃለወን። እቲ ሎሚ ኣገልገልትኹም ዝዛረብዎ ዘለዉ መርገም ናይ እንዳባሓጎኻ ናይ ዓባይካ ዝበሃል ማይነር መርገም እዩ፣ ንእሽቶ መርገም እዩ። እቲ ዋና መርገም፣ መርገም ሕጊ እዩ። ክርስቶስ ካብ ዝተሻይጥኒ እንተ ደኣ ኮይነ፣ I am free። ነጻ እየ ኣነ። ኣነ ክርገም ኣየድልየንን እዩ። ምኽንያቱ መርገም ማለት ንሓጢኣት ዓድዮ ዝኾነ፣ መቕጻዕቲ ሓጢኣት፣ ፍርዲ ሓጢኣት ስለ ዝኾነ፣ ካብ ሓጢኣተይ ብክርስቶስ ናጻ ወፂኤ ኢልካ ትኣምን እንተ ደኣ ሃሊኻ፣ ካበይ መጺኡ ረጋሚ እሞ ክረግመካ? ምኽንያት መርገም እኮ ሓጢኣት እዩ። እቲ ምኽንያት ዘይብሉ መርገም ከኣ ከምታ ትነፍር ጭሩ ዑፍ ለዃኺቶ እዩ፣ ኣይበጽሕን እዩ ኢልዎ ኣሎ መጽሓፍ ቅዱስ። ስለዚ ግራውንድ ዘይብሉ፣ ባይታ ዘይብሉ፣ መመርኮሲ ዘይብሉ ነገር ኣብ ልዕሊኡ መቐመጢ ክትገብረሉ ዝግብኣካ እዩ እቲ ሓጢኣትን መርገምን። ስለዚ ንሱ እንተ ደኣ ዘይሃልዩ ኮይኑ ንስኻ መርገም የብልካ። ሰብ ክዛረብ ኣይክእልን እዩ ማለት ግን ኣይኮነን። ጠንቆልቲ፣ ኣጋንንቲ፣ ሰረይቲ፣ ደገምቲ፣ ደባትር ክዛረቡ ኣይክእልን እዮም ማለት ግን ኣይኮነን። ተራ ሰባት፣ ዓባይካ፣ ኣባሓጎኻ ክዛረቡ ኣይክእልን እዮም ማለት ኣይኮነን። ዓባየይ ረጊማትኒ ነይራ እናበልካ ክትሳቐ ክትነብር ኣይግባእካን እዩ። ክትረግመካ ትኽእል እያ። ምኽንያቱ ጸኒሕዋ ስለ ዝኾነ፣ በቲ ጸኒሕ ቃላት ኣውፂኣ ኣላ። ኤህ ክብለካ እየ። ብዙሓት ዝስከፉሉን ዝፈርሑሉን፣ እዚኣ እንተ ደይ ጌርካስ ክረግመካ እየ፣ ረጊመካ ክመውት እየ ይብልዎም ስድራ ቤቶም። እዚኣ ምስ ሰምዑ ፈሪሆም ሸቖጥቆጥ ኢሎም ክርገም እየ ኢሎም ከዓ ኣብ ዘይፍቓድ እግዚኣብሔር ፍቓድ ወለዶም ክኣትዉ ይቕሰቡ ሰባት። ብዛዕባ መርገም ዘለዎም ዝንቡዕ ኣረዳድኣ እዩ እዚ ሓሳብ እዚ። ክርስቶስ ካብ ዕዳጋ መርገም ዓዲጉኒ እንተ ደኣ ኮይኑ፣ ምስ ብዙሕ ይቕሬታ፣ ዓባየይ ኣኽብር፣ ኣባሓጎይ ኣኽብር፣ ወለደይ ኣኽብር እየ። ከም ኩሉ ወለዱ ዘፍቅርን ዘኽብርን ሰብ ምንኣሰይ ኣይኮነን። ግን ክነግረኩም፣ ካብዞም ኩሎም ዝዓቢ ግን ሕጊ እግዚኣብሔር እዩ። ፍቕሪ ኣምላኽ እዩ። ፍቕሪ ኣምላኽ ሓራ ወፂኻ ኢኻ እንተ ደኣ ኢሉኒ፣ እዚኦም ዝበልክዎምን ካልኦትን ክረግመካ እየ እንተ ደኣ ኢሎምኒ፣ መን ይዓቢ ኢልካ ምምዝዛን ጥራይ እዩ። ነዚ እዩ ሃዋርያ ጳውሎስ ኣብ ሮሜ 8ይ ምዕራፍ፣ መን እዩ እቲ ዝፈርድ? መን እዩ እቲ ዝኹንን ዝብል? መን እዩ ዝኹንን? መን እዩ ዝፈርድ ክብል ከሎ፣ ካልእ ከይመስለኩም፣ ኩነኔ ንበይኑ ዓቢ ጌርኩም ርኢኹም፣ ንመርገም ከኣ ንእሽተይ፣ ወይ ከኣ ንኩነኔ ንእሽተይ ጌርኩም ርኢኹም፣ ንመርገም ከኣ ካልእ ካብኡ ዝዓበየ ዓቢ ጌርኩም ትሓስብዎ ትኾንኩም፣ ቃል ኣምላኽ ኣይተረዳእኩምን። ኩነኔ ማለት ካብ ሓደ ነገር ምእጋድ፣ ምኽልካል፣ እገዳ ማለት እዩ። ካልእ ከይመስለኩም። ምኹናን ማለት ምእጋድ፣ ካብ በረኸት ወፃኢ ምግባር ማለት እዩ። መርገም ማለት ከዓ ከምኡ እዩ። ምእጋድ፣ እገዳ ማለት እዩ። ካብ በረኸት ትሩፍ ምግባር፣ ካብ ደሓን፣ ካብ ሰላም፣ ካብ ኩሉ ጽቡቕን ሰናይን ምምሕዳግ ማለት እዩ። ስለዚ ኩነኔ በልዎ፣ ፍርዲ በልዎ፣ መርገም እዩ ዘስምዕ። ስለዚ ሃዋርያ ጳውሎስ እንታይ ኢሉ? እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? ይብል። እቲ ንወዱ እኳ ምእንቲ ኩላትና ሓሊፉ ዝሃቦ እምበር ዘይነሓፎ፣ ከመይ ግዳ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ይብለኩም ሽዑ፣ መን እዩ ዝኸሶም? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከ መን እዩ? ክርስቶስ እዩ። ክርስቶስ የሱስ እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ እውን ምእንታና ዝልምን ዘሎ። ሃሌሉያ። ዝኹንን የለ፣ ዝረግም የለ፣ ዝፈርድ የለ፣ ዝገትእ የለ፣ ዝዓግት የለ፣ ዝኽልክል የለ። ክርስቶስ የሱስ ከሎሲ ፈራድን ረጋምን ልዕሊኡ ኮይኑ ዘስምዕ መስምዒ፣ ከልካሊ፣ ኣጋዲ የለን እዩ ዝብል ዘሎ ጳውሎስ። መን እዩ ክረግም ዝኽእል? መን እዩ ክኹንን ዝኽእል? እሱ ኣጽዲቐ እየ እናበለ ከሎ መን እዩ ክኹንን ዝኽእል? ክርስቶስ የሱስ ጽድቂ ኣምላኽ ኮይኑ ተገሊጹ ከሎ ጎይታ ኣጽዲቑካ ድዩ? ኣርባዕተ ነጥቢ። እወ እንተ ደኣ ኮይኑ እቲ መልሲ ኣርባዕተ ነጥቢ። ተወዲኡ፣ ጸዲቕካ ኢኻ። ስለዚ ንሱ ኣጽዲቑካ ከሎ ክኹንነካን ክፈርደካን ክረግመካን እሞ ካብ ጽድቂ ከብኩረካ ዝኽእል ዝኾነ ይኹን ዓይነት ረጋሚ የለን እዩ ዝብል ዘሎ መጽሓፍ ቅዱስ። ምስዚ ቃል እዚ ትሰማማዕ እንተ ደኣ ኮይንካ ሓርነትካ ኣውጅ። መን እዩ ክኹንን ዝኽእል ሕጂ ድሕሪ ክርስቶስ? ስለዚ ብሩኻት ኣሕዋተይ፣ ሕጊ ምስ ፈረሰ ሓጢኣት ቦታ ሒዙ። ሓጢኣት ቦታ ምስ ሓዘ ንሓጢኣት መርገም ተዘሪብዎ፣ ተረጊሙ። ሓጢኣትን መርገምን ክስዕርሩ፣ ሓጢኣት ክሕይል ሓይሉ ኮይኑ መን? ሕጊ፣ ተቐዲሙ ዝነበረ ፍርዲ። ሓጢኣት ብሕጊ ገይሩ ሓይሊ ምስ ረኸበ ጫፍ ሞት ኮይኑ። ሻርፕነስ ኦፍ ደዝ፣ ናይ ሞት ብልሒ ኮይኑ፣ ብኡ ብሓጢኣት እናወግአ፣ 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 እናተንከፈ ንኹሎም ሰባት እቲ ኣብ ልዕሊ ሓጢኣት ተዋህበ ፍርዲ ተቐበልቲ ዓድዮ ገይርዎም፣ ዝመወቲ ገይርዎም ንኹሎም ሰባት። ሰባት ኩሎም መምስ ሞቱ ድማ ኣብ ሻድሻይ ነጥቢ ንሪኦ እንታይ እዩ? ዓወት ሲኦል ኮይኑ። ሲኦል ዕዉት ኮይኑ። ሰባት ብሓጢኣት ይውግኡ፣ መምስ ተውግኡ ይሞቱ፣ መምስ ሞቱ ድማ ንሲኦል ይጓረቱ፣ ንሲኦል ይኸዱ፣ ንሲኦል ይኸዱ። ስለዚ ከብዲ ሲኦል ገፊሑ ንኹሎም ደቂ ሰባት ዝእክብ ኮይኑ፣ ጋስ ሞት ኮይኑ። ሕጊ፣ ሓጢኣት፣ መርገም፣ ሓይሊ ሓጢኣት፣ ብልሒ ሞት፣ ሲኦል፣ ነዚኦም ኩሎም ግን የሱስ ክርስቶስ ኣነ መንጸፍ ክኸውን እየ ኢሉ ኣብ ክንዲ ሰብ ዕዳ ሓጢኣት ሰብ ተቐቢሉ ተኸትኪቱ ኣብ ታሕቲ ኮይኑ ናብ ሞት ወሪዱ። ለካ ታሕቲ ዝኾነሉ ምኽንያት፣ ለካ መንጸፍ ዝኾነሉ ምኽንያት፣ ለካ ሞት ኣባይ ይኹን ኢሉ ፍርዲ ሞት ተቐበለሉ ምኽንያት ዕላማ ነይርዎ። ናብ እንዳ ሞት፣ ናብ ማሕደሩ፣ ናብ ሲኦል ብምኽንያት ሞት ኣቢሉ ምስ ኣተወ፣ ከምቲ ንኹሎም ደቂ ሰባት ሞት እናጓረተ ናብ ሲኦል ዘውርዶም ዝነበረ ከውርዶ እሞ ኣብኡ ኣትዩ ስልጣን ዲያብሎስ ክግልብጥ እዩ ዕላምኡ ነይሩ። ስለዚ ክሳዕ ሲኦል ወሪዱ የሱስ ክርስቶስ ኣብኡ ኣትዩ መርሖ ሲኦልን መርሖ ሞትን መንዝዐ ይብለና መጽሓፍ ቅዱስ። ሃሌሉያ። ሕጊ ኣብ የሱስ ክርስቶስ ስጋ ምስ ለበሰ ከም ንኹሎም ደቂ ሰባት ሞት ፈሪዱ። ክርስቶስ ኣብ መስቀል ሓጢኣት ተቖጺሩ፣ መርገም ተቖጺሩ ስለ ዝሞተ፣ ከም ኩሎም ሰባት ክሳዕ ናብ ሞት ናብ ሲኦል ወሪዱ። ጓሪትዎ ከም ንኹሎም ሰባት ጓሪቱ ናብ ሲኦል ሒዝዎ ከይዱ። ከይዱ ኸዓ ክሳዕ ናብኡ። ክሳዕ ናብኡ ምስ ከደ በዓል ሕጂ ተራኺብና ኢሉ ሓኒቕዎ ጎረሩ ንመን? ንሞት። ሓኒቕዎ ጎረሩ ንመን? ንሲኦል። ሓኒቕዎ ጎረሩ ንመን? ንሓጢኣት። ሓኒቕዎ ጎረሩ ንመን? ነቲ መውግኢ። ሓኒቑ ሒዝዎም ኣምጽዎ ኢልዎም። ሕጂ ንሰብ በዚ መንገዲ እዚ እናውረድኩም ናብዚ ኣሲርኩምሉ ዝነበርኩም መፍትሕ ምለስዎ ኢልዎም። ስለዚ መርሖ ሞት መንዚዕዎ፣ መርሖ ሲኦል መንዚዕዎ። ድሕር ደጊም ናብ ሞት እናተጓረደ ዝመጽእ ሰብ ኣይክህሉን እዩ። ኣነ ብጽድቀይ ንኹሎም ሰባት ሓንሳብ ኣጽዲቐዮም ስለ ዝኾንኩ፣ እቲ ክኽፈል ዝግብኦ ዋጋ ብሕጊ ኣነ ከፊለዮ ስለ ዝኾንኩ፣ ዋጋኹም ተኸፊሉ እዩ፣ ድሕር ደጊም ኣብ ሰብ ኣይትስልጥኑን ኢኹም ኢሉ መርሖ ሞትን ሲኦልን ሒዙ ተሲኡ። ራእይ ዮሃንስ 1:18። ሞይተ ነበርኩ፣ እንሆ ኸኣ ንዘለኣለም ዓለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ ኢሉ ኣዊጁ። ነዛ ኣዋጅ እዚኣ ዝተቐበለ፣ ኣዋጅ ኣምላኽ እወ ሓቂ እዩ፣ ኣሜን እዩ ዝበለ ሃዋርያ ጳውሎስ፣ ወሞት ኢልዎ ሽዑ፣ ኣበይ ኣሎ ብልሕኻ ኢሉ። ሃሌሉያ። ኣታ ሲኦል ከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ። ሃሌሉያ። ሞትን ትንሳኤን የሱስ ክርስቶስ ተረዲእዎ፣ ብሓይሊ ሞትን ትንሳኤኡን ተሰዓሩ ጸላእቱ ፈሊጡ፣ ተረዲእዎ፣ ተሰዊጥዎ፣ ባህ ዝበሎ ሃዋርያ ጳውሎስ፣ ክርስቶስ የሱስ ሞይተ ነይረ እሞ ተሲኤ፣ ሕጂ ንዘላለም ዓለም ከኣ መርሖ ሞትን ሲኦልን መንዝዐ። ደቂ ሰባት ሕጂ ብሞት ኣይውግኡ፣ ደቂ ሰባት ሕጂ ናብ ሞት ኣይከዱ፣ ናብ ሲኦል ኣይከዱ። ሕጊ ኣብ ልዕሊ ሞት ዝፈረዶ ፍርዲ ኣብ ሰባት ኣይስልጥን። ክንዲ ካልኦት ሰባት ሞይተ ስለ ዝኾንኩ ኣባይ ሰልጢኑ እዩ፣ እቲ ዋጋ ተኸፊሉ እዩ። ስለዚ ብሕጊ፣ ዋጋ ሕጊ ሓልየን ከፊለን ነቲ ሕጊ ፈጺመ ተፈጸመ ኢለ ኣዊጀ ንሰባት ኣድሒነዮም ስለ ዝኾንኩ፣ ድሕር ደጊም ሰባት ኣብኦም መርገም የለ፣ ሞት የለ፣ ሲኦል የለ፣ ገሃነም የለ ኢሉ የሱስ ክርስቶስ ኣዊጁ ተፈጸመ ኢሉ። ኣዋጅ ጎይታና የሱስ ዘኽበረ ጳውሎስ ከኣ ብጎይታና የሱስ ክርስቶስ ገይሩ ዓወት ሂቡና እዩ ኣምላኽ እሞ ስብሓት ይኹኖ ኢሉ። ዓወት ኣብ ልዕሊ መን? ኣብ ልዕሊ ሞት። ዓወት ኣብ ልዕሊ መን? ኣብ ልዕሊ ሓጢኣት። ዓወት ኣብ ልዕሊ መን? ኣብ ልዕሊ መርገም። ዓወት ኣብ ልዕሊ መን? ኣብ ልዕሊ ሲኦል። እምበኣር ምሳይ ኮንኩም ከተውክዑ፣ ክትእውጁ፣ ክትእመኑ ደሊ ኣለኹ። እዚ ቃል እዚ እወ እዩ፣ ሓቂ እዩ፣ ቃል እግዚኣብሔር እዩ፣ ከምኡ እዩ ተፈጺሙ ኢልኩም እንተ ደኣ ኣሚንኩም ጥራይ ምሳይ ኮንኩም ኣውጁ። ወሞት ኣበይ ኣሎ ብልሕኻ? ደድሕረይ በልዎ ነዚ ቃል እዚ። ኣታ ሲኦልከ ኣበይ ኣሎ ዓወትካ? ምኽንያቱ የሱስ ክርስቶስ ንብልሒ ሞት፣ ብልሒ ሞት መን እዩ? ሓጢኣት ሰይርዎ እዩ። ንሓይሊ ሞት፣ ሓይሊ ሞት መን እዩ? ሓይሊ ሓጢኣት መን እዩ? ሕጊ። ንሕጊ ፈጺምዎ እዩ። ስለዚ ምሳይ ኮንኩም በሉ እምበኣር፣ ዎ ሞት ኣበይ ኣሎ ብልሕኻ? ሃሌሉያ፣ ሃሌሉያ። ብልሒ ሞት ሓጢኣት እዩ። ስለዚ ኣበይ ኣሎ ብልሕኻ ክብል ከሎ፣ ሓጢኣተይ ብደም የሱስ ክርስቶስ ስርየት ረኺቡ እዩ እየ ዝብል ዘለኹ። ብደም የሱስ ክርስቶስ ሕድገት ሓጢኣት ረኺበ እየ ዝብል ዘለኹ። ምኽንያቱ ብልሒ ሞት ሓጢኣት ስለ ዝኾነ፣ ኣበይ ኣሎ ብልሕኻ? ሻርፕነስ ኦፍ ዴዝ ተሰይሩ። ብልሒ ሞት ተሰይሩ። ሃሌሉያ፣ ሃሌሉያ። መኣስ? የሱስ ክርስቶስ ጎይታይ ቅድሚ 2000 ዓመት ኣብ መስቀል ምስ ሞተለይ። ሕጂ ሓደ ኣገልጋሊ ምስ ጸለየለይ ኣይኮነን ብልሒ ሞት ዝስበር ኣባይ። ወይ ኣነ ባዕለይ ንርእሰይ ስለ ዝጸለኹላን ንኻልኦት ስለ ዝጸለኹሎም ኣይኮነን ብልሒ ሞት ዝስበር ኣባይ። ብልሒ ሞት ዝሰበረ ሞት የሱስ ክርስቶስ እዩ። ሃሌሉያ፣ ሃሌሉያ፣ ሃሌሉያ። ሓይሊ ሞት ኣብ ኢዱ ዝሓዘ ንሱ ድማ ዲያብሎስ እዩ። መታን ክስዕሮ ኢሉ ብኡ ሓበሮም ይብል። ብሞተይ ሓቢሩ የሱስ ክርስቶስ ነቲ ሓይሊ ሞት ኣብ ኢዱ ዝሓዘ ንዲያብሎስ ስዒርዎ እዩ፣ ሰይርዎ እዩ። ሞይተ ነበርኩ፣ እንሆ ድማ ንዘለኣለመ ዓለም ህያው እየ ኢሉ ኣዊጁለይ። መርሖ ሞትን ሲኦልን ከኣ ኣሎኒ ኢሉ ዝመንዝዖ መርሖ ሞትን ሲኦልን ኣርእዩኒ። ኣብ ኢዱ ኣሎ። ኣብ ኢድ መን? ኣብ ኢድ እቲ ክፈርድ ዝኽእል የሱስ ክርስቶስ። ኣብ ኢዱ ኣሎ። ኣብ ኢድ መን? ኣብ ኢድ እቲ ጻድቕ የሱስ ክርስቶስ። ስለዚ መርሖ ሞትን ሲኦልን ስለ እተመንዝዐ፣ ክረግመኒ ዝኽእል ረጋሚ፣ ናብ ሲኦልን ናብ ገሃነምን ክወስደኒ ዝኽእል ሓይሊ፣ ሓይሊ ጠንቆልቲ ድዩ ሓይሊ ደገምቲ፣ ሓይሊ ጋንንቲ ድዩ ሓይሊ ርኹሳት መናፍስቲ፣ ወይስ ሓይሊ ሰባት? የለን። ዝፈርድ የለን። ዝፈርድ ሓደ እዩ። እቲ ካብ ምዉታት ተስአ የሱስ ክርስቶስ፣ እቲ ጻድቕ በይኑ ንሱ እዩ። ፍርዱ ድማ ኣባይ ጽድቅን ሓቅን እዩ። ብህይወት ንበር። ኣቲ ኣብ ደምኪ ዘለኺ ብኣኺ ሓለፍኩ እሞ፣ ሓደ እኳ ግድኺ ዝገበረ ኣይነበረን፣ እቲ ብሕትምርትኺ ድማ ብጨው ኣይተሓጽበን። ኣነ ግን ብኣኺ ምስ ሓለፍኩ፣ ኣቲ ኣብ ደምኪ ዘለኺ ብህይወት ንበሪ በልኩኺ እዩ ዝብል ቃል እግዚኣብሔር። ሃሌሉያ። ስለዚ መድሓንየ የሱስ ክርስቶስ ሓጢኣትን ፍርድን ሞትን ኩነኔን መርገምን እናተበራረዩ ንገሃነም እናንከራረዉ ሒዞም ክኸዱ እንከለዉ ብኣይ ሓሊፉ። ሓደ እኳ ግደይ ዝገብር ኣብ ዘይነበረሉ ሰዓት፣ እቲ ብሕምብርተይ ድማ ብጨው ኣብ ዘይተሓጽበሉ፣ ገና ውልድ ምስ በልኩ ኣብ ደመይ ጠንቀላዕላዕ እናበልኩ፣ ደም ሓጢኣትን ፍርድን ሞትን ከቢቡኒ ናብ ሲኦል ሒዝኒ ውሕጅ ኮይኑ እናኸደ እንከሎ፣ ደው በል ኢልዎ የሱስ ክርስቶስ። ንመን? ንፍርድን ንቁጥዓን ንመርገምን። ብህይወት ንበር ኢሉኒ። ንኣኺ ድማ ብህይወት ንበር ኢሉኪ። ስብሓት ንዘለኣለም ንስሙ ይኹን። ሃሌሉያ፣ ሃሌሉያ። ብመዓልቲ ሰንበት ንምንታይ ዓራትካ ትጸውር? ኢሎሞ ሓለውቲ ሕግን ፈሪሳውያንን ነቲ 38 ዓመት ኣብ ዓራት ደቂሱ ዝነበረ ሰብኣይ። እቲ ዘሕወየኒ እዩ ዓራትካ ጼርካ ኪድ ኢሉኒ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ስሙ ንዘለኣለም ኣለም ብሩኽ ይኹን። ስም የሱስ ክርስቶስ ካብ ዘለኣለም ክሳዕ ዘለኣለም ብሩኽ ይኹን። ኣሜን፣ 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 ኣሜን። ሃሌሉያ፣ ሃሌሉያ። የሱስ ይመስገን። የሱስ ይመስገን። ኣሜን ዶ ክሰምዓኩም ደጊመ? ኣሜን ዶ ክሰምዓኩም? ስሙ ንዘለኣለም ኣለም ብሩኽ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ዓራትካ ጼርካ ኺድ ዝበለኒ ጎይታ ስሙ ንዘለኣለም ብሩኽ ይኹን። ተስእ እሞ ተመላለስ ዝበለኒ ጎይታ ስሙ ንዘለኣለም ብሩኽ ይኹን። ካብ መቓብረይ ጸዊዑ ብስመይ ውጻእ ዝበለኒ፣ ፍትሕዎ እሞ ይኺድ ዝበለ ጎይታ ንዘለኣለም ስሙ ብሩኽ ይኹን። ፍትሕዎ ይኺድ ዝበለ ጎይታ ስሙ ብሩኽ ይኹን፣ ስሙ ብሩኽ ይኹን፣ ስሙ ብሩኽ ይኹን። ሃሌሉያ፣ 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 ሃሌሉያ። ስሙ ብሩኽ ይኹን። ብስመይ ጸዊዑ ካብ መቓብር ውጻእ ዝበለኒ፣ ፍትሕዎ እሞ ይኺድ ኢሉ ዝኣወጀለይ፣ መፍትሐይ ዝኣወጀ ጎይታ ሽሙ ይባረኽ። ሽሙ ይባረኽ። ሃሌሉያ። ኣሜን፣ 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 ኣሜን። ምሳይ ኮንካ ዶ ኣዋጅካ ኣዊጅካ ኣለኻ? ምሳይ ኮንክ ዶ ኣዋጅካ ኣዊጅክ ኣለኺ? ስለዚ ሓጢኣት ተሰርዩ ድዩ? ሕድገት ረኺቡ ድዩ? ካብ ሓጢኣት ናጻ ወጺኻ ዲኻ? እሞ መርገም ደኣ ንሓጢኣት እንድዩ ተባሂሉ ነይሩ። ሓጢኣት እንድሕር ተደምሲሱ ሕጂ መርገም ኣበይ ክሰፍር ይኽእል? ብምንታይ ምኽንያት ክትርገም ትኽእል? ብምንታይ ምኽንያት ክትርገም ትኽእል? ሕድገት ሓጢኣት ኣብ ዘለዎ መርገም የለን። የሱስ ይመስገን። ክንዳይ በጃይ ኮይኑ የሱስ ክርስቶስ ዋጋ ሓጢኣት ተቐቢሉ ዋጋ ከፊሉ ስለ ዝኾነ፣ ዋጋ ስለ ዝኸፈለለይ ካብ ዕዳጋ መርገም ተዓዲገ ወፂአ። ኣነ ሕጂ ኣብ ዕዳጋ መርገም የለኹን። ስለዚ ብምንታይ ምኽንያት ክርገም? ቀደምሲ ብምኽንያት ሓጢኣት ርገም፣ ምኽንያት መርገመይ ሓጢኣት ነይሩ። በጃ ሓጢኣተኛ በጃ ኢየሱስ ኣብ መስቀል ሞይቱ ዕዳ ሓጢኣት ዋጋ ሓጢኣት ከፊሉለይ፣ ካብ ዕዳጋ መርገም ኣውፂኡኒ። ስለዚ ኣነ ሕጂ ረጋማይ ጠንቋላይ ክኸውን ይኽእል፣ ደብተራ ክኸውን ይኽእል፣ ኣጋንንቲ ክኾኑ ይኽእሉ፣ ሰረይቲ ክኾኑ ይኽእሉ፣ ደገምቲ ክኾኑ ይኽእሉ፣ ወይ እውን ተራ ሰባት ክኾኑ ይኽእሉ፣ ወለዲ፣ ጎረቤት፣ መዕበያ፣ ዘመድ ኣዝማድ፣ ዝኾነ ይኹን ሰብ ክረግመኒ ኣፉ ከይዛረብ ክኽልክሎ ኣይክእልን እየ። ኣዕዋፍ ኣብ ልዕሊ ርእስና ክዝንብያ ወይ ከይዝንብያ ክንክልክለን ኣይንኽእልን ኢና። ነገር ግን ኣብ ልዕሊ ጨጉርና ኣጉደአን ክሰርሓ ግን ኣይንፈቅድን ኢና ከም ዝበለት ናይ እግዚኣብሔር ሰብ። ሰባት ድላዮም ከይዛረቡ ዝኽልክሎም የለን። ንዓኻ ግን ሓደ ነገር ኣለካ ከም መሰልካ። ዝበሉ እንተዛረቡ፣ ተተበሉ፣ ተዛረቡ እንተተዛረቡ ከምታ ትነፍር ለዃኺቶ እዩ ኢልካ ክትሓልፍ ግን ትኽእል ኢኻ። ጽሑፍ ስለ ዝኾነ። ረጋማይ ክረግም ከሎ እዝንኻ ክሰምዖ ይኽእል እዩ፣ ወይ እውን ሰሚዕዎ ክኸውን ይኽእል እዩ። ትፈርህ እንተሊኻ መሰልካ ዘይትፈልጥ፣ ሃለዋትካ ዘይትፈልጥ፣ መንነትካ ዘይትፈልጥ፣ ክብርኻ ዘይትፈልጥ ሰብ ኢኻ። ብመርገም ረጋሞ ዝኾነ ይኹን እየ ዝብል ዘለኹ፣ ካብ ጠንቆልቲ ክሳዕ ተራ ሰባት። ዝኾነ ይኹን ረጋማይ ክረግመካ ከሎ ፈሪህካ ትሻቐል እንተ ደኣ ኾንካ ስልጣንካ ኣይትፈልጦን ኢኻ። እቶም ስልጣኖምን መሰሎምን ዝፈልጡ ሰባት ግን ረጋሞ ክረግሙ እንከለዉ ሰሚዖምዎም ብዛዕባኡ ምላሽ ክህቡ ደው ኣይብሉን እዮም። ምኽንያቱ መርገም ናይቶም ረጋሞ ካብታ ትነፍር ለዃኺቶን ዑፍን ዘይሓልፍ ምዃኑ ስለ ዝፈልጡ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዓኩም? የሱስ ክርስቶስ ጎይታ እዩ እብል ኣለኹ። ስለዚ እምበኣር ከምታ ትነፍር ለዃኺቶ ጥራሕ ስለ ዝኾነ፣ እታ ትነፍር ለዃኺቶ ብልዕሊ ርእስኻ ኢኻ ትሓልፍ፣ ብርእስኻ እያ ትሓልፍ ዘላ፣ ብላዕሊ ብሰማይ። መን ካባና ንኣዕዋፍ ንምንታይ ብልዕለይ ትሓልፋ ኣለኽን ኢሉ ክቃወመን ይኽእል? ዋላ ሓደ። መሰለን እዩ ብኡ ክኸዳ፣ ድላየን እዩ። ኣብ ርእስኻ ግን ቦታ ክገብራ፣ ስፍራ ክሕዛ ግን ኣይትፈቅድን ኢኻ። ምሳሌ 26 እዩ እቲ መጽሓፍ ቅዱስ ተጻሒፉልና ዘሎ ብዛዕባኡ ክትሕዝዎ ተደሊኹም፣ ፍቕዲ 2። ምኽንያት ዘይብሉ መርገምሲ ይብል፣ ከምታ እትነፍር ጭሩ፣ ከምታ እትበርር ለዃኺቶ ኣይበጽሕን እዩ። ስለዚ እምበኣር ነግረኩም ኣለኹ፣ ሎሚ እውን ደጊመ፣ ምኽንያት መርገም ሓጢኣት እዩ። ምኽንያት መርገም ሓጢኣት ስለ ዝኾነ፣ ክርስቶስ የሱስ መድሓኒየይ ድማ ንሓጢኣት ኣብ መስቀል ዋጋ ከፊሉሉ እዩ። ኣብ መስቀል ዋጋ ከፊሉ ካብ ዕዳጋ መርገም ብሞቱ ተሻይጡኒ እዩ። ሕድገት ሓጢኣት ስለ ዝረኸብኩ፣ ሕጂ ንመርገም ምኽንያቱ ዝነበረ ሓጢኣት ስለ ዝኾነ፣ ካብ ማእከል ተወጊዱ እዩ። ኤፌሶን ምዕራፍ 2 ረኣይዎ፣ ተወጊዱ እዩ፣ ፈሪሱ እዩ። ግድግዳ ጽልኢ ፈሪሱ፣ ብምኽንያት ሕድገት ሓጢኣት ምስ ኣምላኽ ተዓሪቐ። ጸላእ ኣምላኽ ዝነበርኩ ፈታዊ ኣምላኽ ኮይነ። እግዚኣብሔርን ሰብን ተዓሪቖም እዮም። ስለዚ ሓጢኣት ተወጊዱ እዩ ክንብል ከለና፣ ምኽንያት ተወጊዱ እዩ። ምኽንያት መርገም ሓጢኣት ስለ ዝኾነ፣ ምኽንያት ዘይብሉ መርገም ድማ ከምታ ትነፍር ጭሩ፣ ከምታ ትበርር ለዃኺቶ እዩ፣ ኣይበጽሕን እዩ። ኣርባዕተ ነጥቢ። ምሳይ ኮንካ እዚ ቃል ዝኣውጆ፣ ምኽንያት ዘይብሉ መርገም ኣይበጽሕን እዩ። ምኽንያት ዘይብሉ መርገም ከምታ ትነፍር ለዃኺቶ እዩ። ምኽንያት ዘይብሉ መርገም ከምታ ትነፍር ጭሩ እዩ። ምኽንያት ዘይብሉ መርገም ማለት ድማ ሓጢኣት ኣብ ዘይብሉ ባይታ መርገም ኣይሰርሕን እዩ። ሃሌሉያ። ስለዚ ሓጢኣት ኣባይ የለን፣ ምኽንያቱ ጽድቂ ኣምላኽ የሱስ ክርስቶስ ተገሊጹ እዩ። እቲ ብነቢያትን ሕግን እተመስከረሉ ጽድቂ ኣምላኽ የሱስ ክርስቶስ ብዘይ ሕጊ ተገሊጹ፣ ብጸጋኡ ብኸምኡ ኣጽዲቑኒ እዩ። ኣነ ብክርስቶስ ብጸጋኡ ዝጸደቕኩ ሰብ ስለ ዝኾንኩ፣ ብጸጋ ኣምላኽ ጽድቂ ኣምላኽ ስለ እተቐበልኩ ጽድቂ ለቢሰ ኣለኹ። እቶም ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩምዎ ስለ ዝብል ቃል እግዚኣብሔር፣ ገላትያ 3:27። ኣነ ንክርስቶስ ለቢሰዮ እየ። ክርስቶስ ጽድቀይ ስለ ዝለበስኩ መርገም ኣባይ የለን። ምኽንያቱ ጽድቂ ኣብ ዘለዎ መርገም የለን። ሓጢኣት ኣብ ዘለዎ መርገም ነይሩ። ሓጢኣተይ የሱስ ወሲድዎ። ብዘይ ሓጢኣት ገይሩኒ፣ ኣጽዲቑኒ፣ ብጸጋኡ ብኸምኡ ጸዲቐ ስለ ዝኾንኩ ኣብ ጽድቂ መርገም የልቦን። ኣነ ጸዲቐ እየ። ኣነ ድሒነ እየ። ኣነ ውሉድ ኣምላኽ ኮይነ እየ። ሃለሉያ። ኣነ ተቐዲሰ እየ፣ ስለዚ መርገም ኣባይ ቦታ የብሉን። ኣነ ጸዲቐ እየ፣ ስለዚ መርገም ኣባይ ቦታ የብሉን። ኣነ ድሒነ እየ፣ ስለዚ መርገም ኣባይ ቦታ የብሉን። ኣነ ዳግም ተወሊደ እየ፣ ስለዚ መርገም ኣባይ ቦታ የብሉን። ኣነ ብክርስቶስ የሱስ ውሉድ ኣምላኽ ኮይነ ስለ ዝኾንኩ ኣባይ መርገም ቦታ የብሉን። ክብሪ ንኣምላኽ ይኹን። ስለዚ ኣነ መርገም ስለ ዘይብለይ ማንም ሰብ መጺኡ መርገም ክሰብረለይ ኣይክእልን እዩ። ሕጂ የብለይን፣ ዘየለ ዶ ስበር እዩ? መርገም የብልክን፣ መርገም የብልካን። ምኽንያቱ ሓጢኣትካ እዩ ምኽንያት መርገምካ ነይሩ። ሓጢኣትካ ኸዓ ብክርስቶስ የሱስ ተሓጺቡ ካብ ማእኸል ተወጊዱ እዩ። ኣምላኽ ብክርስቶስ ኣጽዲቑካ እዩ። ብክርስቶስ ዳግም ተወሊድካ ኢኻ። ካብ ማይን መንፈስን ስለ ተወለድካ ንስኻ መንፈስ ኢኻ። ኣብ መንፈስካ መርገም የለን። ሓጢኣት ንመንፈስካ ምዉት ገይርዎ ነይሩ፣ ስለዚ መርገም ነይሩካ። ሕጂ ግን ብምኽንያት ትንሳኤ ክርስቶስ ህያው ኮንካ ኢኻ። ክርስቶስ ትንሳኤን ህይወትን ስለ ዝኾነ፣ ብክርስቶስ ንስኻ ድማ ህይወት ኣምላኽ ተቐቢልካ ኢኻ። ኣብ ህይወት ኣምላኽ መርገም የለን። እታ ምስ ኣቦ ዝነበረት ህይወት ንኣና ተገሊጻ፣ ርኢናያ ኢና እሞ ንምስክር ንነግረኩምን ኣለና ተባሂሉ ተጻሒፉ ኣሎ። ስለዚ ምስ ኣቦ ዝነበረት ናይ ዘለኣለም ህይወት እተገልጸትልካ፣ ህይወት ዘለኣለም ዝወረስካ ሰብ ስለ ዝኾንካ፣ ኣብ ህይወት ዘለኣለም መርገም የለን። ስብሓት ንኣምላኽ ይኹን። ስለዚ እታ ስእሊ መጀመርያ ዝረኣናያ ንጽርቲ ዶ ኮይናትልኩም ሕጂ? ብሩህ ድዩ እቲ ሓሳብ? ሓሳብ እግዚኣብሔር ንጹር ድዩ ብሩኻት? የሱስ ይመስገን። ስም ጎይታና የሱስ ክርስቶስ ካብ ዘለኣለም ክሳዕ ዘለኣለም ብሩኽ ይኹን። እቲ ካብ ሓጢኣት ዘንጽሃና ካብ ዕዳጋ መርገም ተሻይጡና እዩ። መርገም ንሓጢኣት እተዋህበ ፍርዲ፣ መርገም ንሓጢኣት እተባህለ ኩነኔ፣ መርገም ብሰሪ ሓጢኣት ዝኣተወ ቁጥዓ ኣምላኽ እዩ ነይሩ። ሓጢኣት ድማ ብክርስቶስ የሱስ ተሓጺቡ ተወጊዱ። ሓጢኣት ብክርስቶስ የሱስ ድማ ብደሙ ይቕሬታ ረኺቡ፣ ስርየት ረኺቡ፣ ሕድገት ረኺቡ እዩ። ስለዚ ኣበየናይ ባይታ እሞ መርገም ክሰፍር? ባይታ መርገም ሓጢኣት እዩ ነይሩ። ሓጢኣት ከኣ ብደም የሱስ ክርስቶስ ሕድገት ረኺቡ። ብክርስቶስ የሱስ ጸዲቐ። ብክርስቶስ የሱስ ድሒነ። ብክርስቶስ የሱስ ሓድሽ ፍጥረት ኮይነ። ብክርስቶስ የሱስ ዳግማይ ተወሊደ። ብክርስቶስ የሱስ ምስ ደሓንኩ ማሕተም መንፈስ ቅዱስ ተቐቢለ። ዕርቡን ርስቲ ኣምላኽ ተቐቢለ። ኣምላኽ ብመንፈሱ ሓቲሙኒ፣ ሓጺሩኒ፣ ከሊሉኒ፣ ፈልዩኒ። ስለዚ ኣነ መርገም የብለይን። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን።